زيكا أخي زيكا قيام تمرين كانزان وازان مساقي حلف اللوب أمر وقيل بيد بيسي نبعت عيني زفيفو أستاذي جيك بدل سالاتهم زحلو زيكا أخي أنت مرت كانزان وازان مساقي حلف اللوب أمر وقيل بيد بيسي نبعت عيني زفيفو أستاذي جيك بدل سالاتهم زحلو كمرا على بحاز أول كمنا باقي أبزماني زنيبو هي وكوينو غنبر بانديراتي أبدر أتك قلوب ليبو رأيين دخس بخي عتمون دمون كسكيسو مأنتا خسلاقي عبدور كدل كسكيسو انتاي حيزو غرقلكي سقا مقا حتن بخر كويكيو زيتتكا نسخن دويت موطن نخانيت مقرفني وقالك السداد أبزي ودع مقاي نسخن دويت موطن كستاتنو بمرغت برهان تحكيمو مدرسة ماي كتسان نسخس نبار لي أنت حوافي السدرة نزل عالم وعالم سمكي يكون يرفرا نسخس نبار لي أنت حوافي السدرة نزل عالم وعالم سمكي يكون يرفرا استعلي سلام تخطاتلتنا هذا القناة كما تكونون صبوك تكونون أي وتر تمليتنا بحقنانيو لمونكم وترو أقداسن وانا ونتحستوتات حزنا لكم متسينا لنا سام مودتان إزبادة مسانا قصنه بخبرنا قدم لايكنا قبركم أما دبنا جوين كبرو جمريا بزغن جمرينا. Wartime leaders walked into the White House on the same day to make their case to President Donald Trump. One of them was Volodymyr Zelensky, who is fighting a war against Russia. The other is Benjamin Netanyahu, who's fighting a war against Iran. And until a few days ago, those were two completely separate wars, different continents, different enemies, and almost nothing to do with each other. But this past weekend, a Ukrainian drone flew over 1,000 kilometers from the front line. حنت كابتن أبزوانزي الزارة بالناخون زمس زلوا ميدياتنا عالم دما أمنا attention زبوا زلوا قداين تلو زي قداين عايزين كل تكوينات كم يجيرونا بحد كوينات يسأل زلوا نوي حوان كم كزرب سنهيو نوي حوان ونكبهال سنهيو زي كوينات زي كل تكوينات زي كونه حد كوينات يكون حد علامة بحد حيد بدحر مجرجات زور زلوا يبهال نيرو حججن قاعد يابزخون له درجة بتهلو سلزم تاين مالتيو زي قداي زي نابيغو زي خي دخل next step أبز قداي زي انتاي كون دخل نزبل we don't know but at least أمريكا زلوا استراتيجية كلتيو كوينات أو هايدا كيت قداديا كلتيو دما أب كمي عينت مدرخ بزحي كم زلو ببحادة كن ريا كم فتنينا ترانا أمريكان استراتيجينا أمريكان أبز قداي زي دما انتاي مسل كن ريا كم فتنينا مجمريا أبز زبلوا زلو بوغن هجرات خليج نايراشات انهلنا رينا بز وغنات هجرات خليج انتاي زقاتم زلو in the studio right here in Doha. I know we've been here before, haven't we? I mean, we had Paddy just now. Let's talk about at least 6 times that Donald Trump, and I mean at least 6 times that Donald Trump has cancelled airstrikes because a deal was imminent. Well, I was in Islamabad where he was going to send his vice president once again, who was going to be on board Air Force 2 and reach there for the second round of talks. It never happened. But what is different this time around is that this is happening on just a day after where President Trump announced that he is going to carry out a massive strike. And after that, there was a flurry of phone calls that happened. And the most important one of those was the conversation that he had with the Saudi Crown Prince Mohammed bin Salman, who essentially gave him a united front. حنت زربا أبزيا ببزحي تزرب زلا قداينا غنري مغنياتو دونالد ترامب فتيمو دارجا ولا فتوتو أبزي فلتو أبزي أمنو ودرجة بتحكم زلو توم دقفتنا تون انتاي مغانيكس موفناتو فلتو أبزي كل درجة بتحكم زلا يزنقر let's انتاي قاتيمو اسكنري أبزي زبلو وزلو نزي زبلو وزلو بغلطة سالسة من قد كن رينا اسكن زنسمع. Over the last 24 hours, well, you got Donald Trump. We're going to bomb Iran. It's coming. To the point to where Israel was like, yeah, get him, Donnie. You know, we got Bibi, get him, Donnie. Right? And then right when it's about to happen,
The world is ready. Iran, you and I talked about this yesterday, along Iran's movements along the military highway, moving critical military assets, right? So obviously Iran thought something was coming. Then comes in old MBS, right? Saudi Arabia. We know there was a phone call between the Crown Prince and Donnie Trump. Hey, please don't do that. Here's why. If you do, Iran's retaliation against the Gulf nations, against our critical infrastructure, will be unrecoverable. Phone call from Saudi Arabia's Crown Prince changed President Trump's mind about striking Iran. Trump says new negotiations ሕጂ እዛ ዘረባ እዚኣ መወዳእታ ብዘይብሉ ደረጃ ዲቤት እትኸውን ደላ እሱ ድማ ክራውን ፕሪንስ መሐመድ ቢን ሰልማን እዩ ነዚ ጉዳይ እዚ ደው ኣቢልዎ ይበሃል ኣሎ ስለዚ ናይ ብሓቂ ድዩ ከምኡ ነይሩ ከምኡ እንድሕሪ ኮይኑ ዶናልድ እቲ መሐመድ ቢን ሰልማን እንታይ ምክንያት ስለ ዝነበረ እዩ ነዚ ኩነታት ዝደው ከብሎ መሪፁ ንዝብል ዘረባ ብብዙሕ መንገዲ እዮም ድርይዎ ዘለዉ እዚኣ ፅቡቅ ጌርና ከነስተውዕለላ ክንክእል ኣለና ምክንያቱ ምስ ቀይሕ ባሕሪ ዓብዪ ምትሕሓዝ ዘለዋ ነጥቢ ስለ ዝኾነት እዛ ነጥቢ እዚኣ ድማ ሓንቲ ካብቲ ኣብ ከባቢና ዝካየድ ዘሎ ኩነታት ወሳኒት ደረጃ እያ ጉዳይ ናይ ሱዳን በሎ ጉዳይ ናይ ኤርትራ በሎ ቀይሕ ባሕሪ በሎ ኣብ ጉዳይ ናይ ኤርትራ ክብለኩም ከለኹ እቲ ናብ ኤርትራ ገፁ ዝግበር ዘሎ ዕንደራታት ዝፀልዎ ጉዳይ እዩ ብብልፅግና በሎ ብሱዳን በሎ ዋላ እውን በቲ ኣብ ባሕሪ ዘጋጥም ዘሎ ኩነታት ስለዚ መሐመድ ቢን ሰልማን ደው ኢሉ ጠጠው ኣቢልዋ ነዛ ጉዳይ እዚኣ ይብሉ ኣለዉ ነታ ናበይ ዝነበረት ንሑቲ ይኮነን እዚ ኣብ ልዕሊ ኢራን ከቢድ ደብዳብ ከካይድ ምዃኑ ዶናልድ ትራምፕ ነጊሩ ነይሩ ነዚ ከቢድ ደብዳብ ተሓሲብዎ ዝነበረ ዶናልድ ትራምፕ እዚ መሐመድ ቢን ሰልማን ደው ኢሉ እጃኻ ዛብ ኩናት ኣይትግበራ ኢልዎ እንታይ እቲ ስለተዛረበ ኣብቲ ጉዳይ ከምኡ ክኸውን ክኢሉ ንዝብል ቀዳመይቲ ዝበላ ንኢራን ክትሃርቦም ትኽእል ኢኻ ዝኽልክለካ ሓይሊ የለን ኢራን ኣብ ልዕሊና እትገብሮ ግብረ መልሲ ግን ኣይንኽእሎን ኢና ኢሉ ኣብ ልዕሊና ክፅገን ዘይክእል ወይ እውን ዳግማይ ክንዕርዮ ዘይንኽእል ሓደጋ ከተወርደልና ትኽእል እያ ናይ ህላዊ ፈተና ከተምፃልና ትኽእል እያ ብምባል ከም ዝነገሮ እዩ ዝንገር እዚ ጉዳይ እዚ ንመሐመድ ቢን ሰልማን ሃገሩ ኣብ ኣገዳሲ መድረክ ኣብ ዘላትሉ ግዜ ዝገበሮ ምዃኑ እዩ ዝንገር ንሱ ነዚኣ ከምኡ እውን ተመሳሳሊ ቀጠር ተመሳሳሊ ምዕፅንታ ኣቕሪባ ከም ዝነበረት እዩ ዝንገር ብግምጣሉ ተን ካልኦት ባሕሬን ኩዌት ከምኡ እውን ኢማራት ግን ካልእ ዓይነት ርእቶ እዩ ነይርዎን እዩ ዝበሃል ፅንሒልና ክንሪኦ ኢና ኩሉ እዚ እንታይ ዘርእየካ እዚ ኩናት እዚ ካብ ቁፅፅር ወፃኢ ዝኸይድ ዘሎ ሕጂ እውን እንተኾነ ንግዚኡ ዝሃደ ይመስል ኣሎ ምሉእ ይግበሮ ዝሃደ ይመስል ኣሎ ግን ብኡ ገይሩ ሃድዩ ዝተወደ መድረክ ይልካ ክትዛረበሉ ትኽእል ኣርእስቲ ግን ኣይኮነን እዩ ዝበሃል ዘሎ ስለዚ ናይ መሐመድ ቢን ሰልማን ልመና ናይ ቀጠር ልመና ናይ ካልኦት ሃገራት ዓረብ ድዩ ጠጠው ኣቢልዎ ወይስ ካልእ ምክንያት ኣለዎ ኸ ካልእቲ ምክንያት ድማ ንስማዕ የብሉ Was that the only thing that brought Donald Trump off the ledge of doing it? Probably not. There was also a very critical conversation, not a phone call, but an actual face-to-face meeting between Donald Trump's chairman that said, boss, we're ready. CENTCOM's locked and loaded. We got the joint prioritized targeting list, as you said. Here's those critical lists, whatever you want to call it. Power plant Monday, water purification Tuesday, bridge Wednesday. We're ready. But you want to consider this. And then at about the same time, we got old General Greenwich, EUCOM commander, Air Force. ሕጂ እንታይ እዩ ዝብሎ ዘሎ ብሓፈሻ ኣገዳሲ ነጥቢ መሐመድ ቢን ሰልማን ስለ ዝለመነ ወይ እውን ናይ ቀጠር መራሒ ስለ ዝለመነ ኣይኮነን ኣገዳሲ ምክንያታት እዮም እዚኣቶም ፅልዋ ክህልዎም ዝኽእሉ ነገራት እዮም ይብሉ ኣለዉ ግን እሶም ጥራይ ኣይኮኑን ዶናልድ ትራምፕ ጠጠው ኣቢሎሞ ይብሉ ኣለዉ ተደኻለ ኣሎ ኣብ ልዕሊኡ እንድሕር ኢልኩምኒ ኣብ ልዕሊኡ ካልእ እንታይ ኣሎ ይብሉ ኣለዉ ምክንያቱ እቶም ወታደራውያን መኮንናት ናቱ ዋላ እኳ ኩሉ ክገብሩ ዝኽእሉ ከምቲ ንስኻ ትደልዮ ተኩስና ነዝን ክንሃርም ንኽእል ኢና እንተበልዎ ፀገም ከም ዘሎ ግን ይነግርዎ ኣለዉ እቲ ፀገም እቲ ድማ ሸለል እንድሕር ኢልካዮ ዋጋ ክኽፍለካ እዩ ንህዝብኻ ንሰራዊትካ ንስትራቴጂካዊ ዕላማታትካ ከምኡ እውን ንፅልዋናትካ ኣብዚ ቦታ እዚ ከቢድ ሓደጋ ከውርደልካ እዩ ስለዝበልዎ ብኡ እቲ ኩነታት ክቕየር ኢኻ ኢሉ እምበር ዶናልድ ትራምፕ ስለ ዝተዛረበ ወይ ዶናልድ ትራምፕ ገለ ስለ ዝበለ ወይ እቲ ስለ ዝተገበረ ጥራይ ኣይኮነን ይብሉ ድምር ናይ ብዙሕ ነጥብታት እዩ ንዶናልድ ትራምፕ እቲ ዝዓበየ ታኮ ማለት ክሳብ መላገፂ ደረጃ ዝኸውን ዝገበሮ እዮም ዝብሉ ዘለዉ ኢንፋክት ይላገፅሉ ከም ዘለዉ ኢራናውያን እዩ ዝንገር ዘሎ ኣይግበሮኻ And right now, that's exactly what President Donald Trump is doing with Iran. On Sunday, he calls off massive strikes. On Monday, he says his forces are locked and loaded. Then on Tuesday, there is talk of diplomacy.
The pattern has been repeating now for 157 days. So why has this sudden shift drawn so much attention? Well, because Iranian state media has responded with sharp criticism and open mockery of Donald Trump after he paused planned strikes. So ከምዛ ትሪእዋ ዘለኹም ነዘን ዝሓለፋ 150 መዓልቲ ድዮም ወላ ገለ ብልዎን ኣለዉ ዶናልድ ትራምፕ ክገብሮ ዝፀንሐ ብድምር ተሪእኻዮ ቀዳመ ሰንበት ደብዳብ ምግባር ምፍርራህ ተሃዲድ ካብ ዓርቢ ጀሚርካ ተሃዲድን ፈኸራን ክገብር እየ ክጥሕነኩም እየ ከጥፋኣኩም እየ ኣለኹምን ክትብል ትኽእኒ ሶኒ ክኸውን ከሎ ምቁራፅ ናይ ተኽሲ ወይ እውን ደብዳብ ኣቋሪፆ ኣለኹ ትብል ንሰሉስ ዲፕሎማሲ ክጅምር እዩ ኢልካ ነቲ ዕዳጋታትን ነቲ ካልእን ኣረጋጊእካ ማኒፕሌት ምግባር እዚኣ እታ ጌም ፕላን ናይ ዶናልድ ትራምፕ ንነዊሕ እዋን አንቀሳቂሳቱ ዘለያ ብኡ መንፅር ድማ እቲ ዋጋ ናይ ነዳዲ ሪዲክለስሊ ክትኣምኖ ዘይትኽእል ደረጃ ናብ 80ታት ገለታት ወሪዱ ኣሎ ዘለናዮ ኩነታት ዋጋ ናይ ነዳዲ ከምኡ ክኸውን ኣይግባእን እዩ እዚ ዓብይ ማኒፕሌሽን እዩ ዝበሃል ዘሎ ነዳዲ ካብ ወሽመጥ ሕርሙዝ ካብ ዘይወፅእ ወይ እውን ኣዝዩ ድሩ ደረጃ ካብ ዝወፅእ ነዊሕ ገይሩ ዘሎ ልዕሊ 5 ወርሒ ገይሩ ኣሎ ግን እቲ ዕዳጋታት ነዳዲ ሙሉእ ከም ዘሎ ገይሩ ኣክት ዝገብር ዘሎ እቲ ዋጋ እቲ ብረንት ዝብልዎ ዋጋ ማለት እዩ እዚ ድማ ነብሱ ዝኻለ ምትላል እምበር ኣብ ኩንነት ከምኡ ክኸውን የማይተገበል ነዳዲ ትሕቲ 100 ሳይምኾነን በዚ ዘለዎ ናይ ኩንነት ኣጋጣሚታት ይብሉ ኣለዉ የግዳስ ከም ንሪኦ ዘለና ዓለምና ካብ ነዳዲ ወፃኢ እውን ትኸይድ ኣላ ካልእ መንገድታት እውን ስለ ዝፍጠር ዘሎ ልዕሊ ኩሉ ድማ እዚ ናይ ዶናልድ ትራምፕ ማኒፕሌሽን ኢትስ ወርኪንግ ነቲ ማርኬትስ ይሰርሓሉ ኣሎ ዳትስ ዋይ ድማ ነዚ ኩናት ጠጠው ከብሎ ዘይክእል ዘሎ ዝተፈላለየ ዓይነት ጥበባትን ብልሕን ተጠቂሙ ሓሶት ተጠቂሙ ነቲ ዕዳጋታት ከረጋግኦ ይኽእል ኣሎ ዕዳጋታት ምርግጋእ ማለት ድማ ንዶናልድ ትራምፕ ካብ መጠን ንላዕሊ ኣገዳሲ ኣርእስቲ እዩ ስለዚ ነዚ ኣብ ግምት ኢኻ ክትሪኦ ከለኻ እቲ ዝብሉና ዘለው እቲ ንሰምዖ ዘለና ዘረባ ካብኡ ዝብገስ እዩ ስለዚ ኣጋይ እቲ ኩነታት ዶናልድ ትራምፕ ወላ ዘታለለ እንታታለለ እቲ ዕዳጋታት ይገዝእ ኣሎ ወላ እኳ ዝበዛሕና ኣብዚ ሚድያ ክንሰምዖ ከለና President Trump announcing that there is going to be dialogue that is going to take place on Monday. Now, we know that this is not going to be face-to-face conversations between the Americans and the Iranians. እጂ ኩሉ እዚ ንሪኦ ዘለና ባይ ዘ ወይ ኢራን ዝኾነ ይኹን ዝርርብ ይካየድ ከም ዘየለ ንሕና ምስ ዑማን ኢና ንዘራረብ ዘለና ምስ ኣሜሪካ ግን ዝኾነ ይኹን ዝርርብ ዝካየድ የለን ኢሎም እዮም ዝነግሩ ዘለዉ ሶ they are just debunking not the whole ነዚ ኩሉ ይዝርርብ ይግበር ኣሎ ኮንቨርሴሽን ይግበር ኣሎ ገለ ደዚ ዝበሃል ዘሎ ዘየለ ምዃኑን ሓሶት ምዃኑን ምትላል ምዃኑን ዕዳጋታት ንምርግጋእ እታ ኩሉ ግዜ ዝጥቀመላ ታክቲክ ምዃና ይነግሩ ኣለዉ የግዳስ ሳምሃው ኣብቲ ዕዳጋታት ይሰርሕ ኣሎ እዩ እዚ እቲ ዕዳጋታት ድሕርቲ ከምዚ ክድብድብ የኢሉ ፀኒሑ መንገዲ ምስ ቀየረ እቲ ዕዳጋታት ብፍላይ ናይ ነዳዲ ዕዳጋታት ይረጋጋእ ኣሎ እዩ እዚ ማለት ግን ዘላቒ መፍትሒ የምፅእ ኣሎ ማለት ኣይኮነን ኩሉ እዚ ታክቲክ እዚ ድማ ንክንደይ ግዜ ከቐፅሎ ይኽእል ዶናልድ ትራምፕ እዮም ዝብሉ ዘሎ ዋላ እቶም ደገፍቲ ናቱ ሓደው ዘላቒ ዝኾነ መፍትሒ ስጉምቲ ወሲዱ ገለ ነገር ክፈጥር ክፅዕር ክኽእል ኣለዎ ይብሉ ኣለዉ ንዕኡ ክገብር ዘይክእል እንተኮይኑ ድማ ብከምዚ መንገዲ ብሽጣራ ንነዊሕ ክትቅፅል ኣይትኽእልን ኢኻ ናው ክልተ ኩናት ከም ዘለዎ ዶ ይነግረኩም ፀንሄ ሕጂ ኣብቲ ካልኣይ ኩናት ዝበሃል ዘሎ ከሰጋግረኩም እየ ቀንዲ ኢለን ቀነ ኣጋጢሙ ዘሎ ዝብልዎ ዘሎ ንሕና ድማ ብቐረባ ክንከታተሎን ክንሕዞን ዘለና ምክንያቱ this is going to have a lot of effect ክልተ ነገር ከሪአኩም እየ መጀመርያ እዚኣ not this one let me start with this one ነዚኣ ክበኩማ ድሕሪያ ክንተሓዛ ኢና has launched one of its most ambitious long-range drone campaigns yet, striking multiple targets deep inside Russia over a single night. From a strategic airbase housing Russia's nuclear-capable bombers to a major oil refinery, a drone launch site, an oil depot and even a warehouse belonging to Russia's largest online retailer, Kyiv is trying to send a message that nowhere in Russia is completely out of reach. Kyiv ከም ትሪእዎ ዘለኹም ዩክሬን ሕጂ ኣብዚ ዝሓለፋ ክልተ መዓልትታት ከቢድ ዝኾነ ደብዳብ ኣብ ልዕልያ ክወርድ ድሕሪ ምቕናዩ ብድሮናት ጌራ ድማ ከቢድ ግብረ መልሲ ኣብ ውሽጢ ኣብ ማእከል ናይ ራሽያ መጥቃዕቲ ኣካይዳ ኣላ ዩክሬን ድሮናት ናይ ዩክሬን ክበፅሖ ዘይክእለ ራሽያ የለን ኣብዚ እዋን እዚ እቲ ብካልእ መንገዲ ድማ ራሽያ ንኩሉ መሬታ ክትከላኸል ዝኽእል ኤር ዲፈንስ የብላን ስለዚ ቅልዑነት ኣለዋ vulnerability ኣለዋ ነዚ ቅልዑነት ናታ ተጠቂሞም ድማ ዩክሬን ኣብ ዝረኽብዎ ቦታ ኣብ ኤርቤዝ ናቶም ይኹን ኣብ ናይ ድሮን ቦታ ይኹን ናይ ድኳናት ይኹን ወላ ናይ ነዳዲ ሪፋይነሪ ይኹን ዝረኽብዎ ቦታ የቃፅሉ ኣለዉ እዚ ኻ እንታይ ማለት እዩ እቲ ቃንዛ ከምዚ ኣብ ዩክሬን ኣትይዎ ዘሎ ኣብ ውሽጢ ራሽያ ኣብ ህዝቢ ራሽያ እውን ክወርድ ኣለዎ ፑቲን መንገዲ ክቅይር ተኮይኑ ክግደድ ኣለዎ ዝብል ስነ መጎት እዩ ሎጂክ እዚ እጂ እዚ እንታይ ዘርእየካ ኩነታት ኣብ መንጎ ዩክሬንን ራሽያን ኤስካሌት መመሊሱ እናገደደ ይኸይድ ከም ዘሎ ናይ ኢራንን ናይ ኣሜሪካንሲ
كتحرارم صنيام كمزي زي الدفافرو تقاسط تمشالو مبزحت جزء وسوس تراي كله زحلفو صحت جنز تحرارمو إيران أمريكان كم يخوين زلوا بزح من قصاص زلوا بزح من قدتها زفتن زلوا كن تحرارمو زي كله زلوا أبزيهم كه فلسينكا تطعم بعض زي يقولوا متهرام نفسه كف معتي نفسه كف معتي أبزرخب كايرخب مهرام تراي محساب زي يقولوا مهرام تراي مهرام بمهرام دما عين بالله سن بالله يحقق قليل سو بفلا يبغى يوكرين زلوا مالتي زي ما أنت يدفتر نتكوينات من مليسو يقعدوا كم زلون جاين كل تكايم هسمر قد محجا عينو قبرون الناس بحال زنبرا كل يزقبر زلو نراهش عزو كنتات زنتاي فتر الله مالو كل نجار كقبر خم زلون ني زخا كل نجار مقبار نراهش انتاي مالتي محجي زي قبر وانتاي اللهم نيكولار تراي تريفون دلهم بركالو كل يتقوم اللوية لكن قبر غلو نيران مليسكا زحيلة سلايو حبريتها دي زلكا تكنولوجي نيران كتحقس كتكلا لكا سلمتاي أمريكا صبوق يركح زلكا أمريكا كأسر الكابت بوتاتي إن فاكت كم راشا خين كاتري خلها أمون إيران أمريكان دبلوماسي قبرون هيدلين بيورلي بعيني انترسناتهم كتري خلها بتي ربحنا راشا كتري خلها بتكوينات تتوقف لا يدلون يمزلوا ويون انت واحدة اتي ام او يوز بحال زنا بركود دا يدلون يمزلوا لما تايكا تمغنيات فلوت أمريكا كابزن تحردحينا كابز كوينات ذكر مواص وترغيبا بتياز عليها ربطنا يوكرين أتوكرون خد جبر كتجددها سلازي واقعنا نداديتات سلاز الرجاجة جل مرجع كفتار سلاز غلد ما أبع الرشا زبرت درجانا إقراكم تسي سلازي بوتين بستغال من قدي نزيز اللوكنتات تتقيمه للرشا كداهم ني أمريكا كابكيناتنا إيران كتوت خمسة تخل ويون إيران بفتهم كتسعر كم زي تخل انتخي إلى دما قبل التنت حيزا زيادة عن أمريكا كتقرفوا خمسة لوان كتودوا كم زلوان كقبري زي ما كم زين ريزلنا كلتي كوينات أبت استراتيجيك ليفل كتري خلها حدا كويناتي صغير حدا كويناتي معناته نخلتي كوينات كتعبت تخل نبزل على درجة كتديب تخل من البات كسعر تخيلهم دما أمريكا ترى كتخلت تخل زي ما لا تعملت إيران أمريكا صبوق يرم كداخمولن دحرقيلهم كحزولن دحرقيلهم يوكرين تقدع مالتي ني بوتين زحشي أمارات سوسيو ولا كم تنري زلنا بتاع دوكينات إذن إحنا نزار وزلنا بروي أب دوكيناتنا إيران نري لنا خلك ما يكلني راشا روي استوى تقول له وادي قال زجرب نجار يلن تحم زبال حدا نجارات كم شفت بفلا يبغى أمريكا سعرت كاد نخيط قبل زبال زرباهم كون غلي حدا جزء تريكنا أمريكان كنت كمل لكم إيران سعراتنا كم مبال نيران تشاينا راشا يحجزوا له مبال يقلل معناته إيران سعراتنا كم شمو كبيري لك كم زنا بلتقنا كل جزء تحازي بلتقنا نفانو سعري له فكرة يكلني بأبت انترناشنال ميديا سلامتا وردوس لزغنا نوع تايدي قبل بتقام أنا محرنيا بتوم كادراتات ناتو جيري دفكر مبر بهاجراو تلفزيون نفانو سعرنا له دفع حزنا الغزارة بايكلني معناته ودكو تيزن صبار نفانو جن أب نفسه وكف أنت أر بلتقنا زجبر عوتات جننتي بقى أبي فنان مورالني زغنا سلازي تكوينات نبعلو أمريكا إيران سعيري لك تتجهر له تخل نجار يلا معناته إيران مزنا يكونت نيلكا نعلم ملو زفلت كاي إيران مساي أبتناتي ليك زلا يكونتن النابل كات فكر سنيكا مزنا خان زي كونه وجه إسران حمشتون قبسي ودع سرت غلط عمت قلعة نوعو حريمة ودقيقة سعيري لوز فكر يلا ندحركم قبري خادمة نحيلو دا يكون كاس نومرو يخاتمزن النازل لوري سبزي يخاتمي and that's the dynamics in America ورد وازلو ولا ونجي كم زبلت قلنا طريق وخلهم مسير تراك واقو خلوا يبزع يرترا زارب خلوا تمساسال صقم يزمس انتي كبل يوم زلي خلك زي يرترا دخوم هاجريو قطبا يبلون حزبو وحيدي بلا بلا كمتات يمزلون كل جزء يرترا دخمت حيل زي بلا حزبو وحد زلوا سراويتاون كم تزدل مودرن اسوار زي بالقلي كم عينات يوم كزارب زفتن قمت لي لون قل كل ابوش تنازلوا صقم دما يرترا تقبر زل خايب كم يجرز خلطه نجر خايب سو أبي تبي أزول كل سجاب بلتقنا كفتح زي كل إيرترا تمولا أنت لا غينا دني إيرترا حيال أجرها إيرترا دن أم هنياتي بالكا إيرترا حيال أنت الكلمة أبي تبي كل سجام يزم سالك لذي ديلما يبلوزي بكل من قدي مواصو زي بلو من قراقرو مالتي لذي again كل جزء مسني إشتي مزي مزناها أي مزناين الكاتنا قازنا بركة ويوم كتنا قات فتنزنا بركة مسون تقديم كا تعويد كاي تعويد تقول جزء كسرناها لذي فانو يكون شنا نبلتقنا
ሕጂ ድማ ህወሓት ክገርፍዎ ከለው እቶም ንዑ ዝገርፉ ዘሎ ዓብ ዓወት ይናዓታቶም ብልጽግና ግን ወላ እንተ ተዓዊቱ መዘናይ መወዳድርታ ኣይኮኑን ኢሉ ስለ ዝዛረብ በታ ዓወታቱ ክጅሃር ኣይክልኒ ስለዚ እዚአን ክልቴን ኣተዓይስካ እንተሪኻየን ናይ ኣሜሪካ ፀገምን ናይ ብልጽግና ፀገምን ተመሳሳልነት ኣለዎ ኦፍ ኮርስ ኣሜሪካ ብልጽግናን ሓደ ይብለኩም ብልጽግና ልክዕ ከምዚ ብደገ ቦያ ዝተለኸየ መቃብር ጌርካ ክትወስዶ ትኽእል ኢኻ ምክንያቱ ብልጽግና ብዙሕ ሓይሊ ዘለዎ ኣይኮነን ደጊሞም ደጋጊፎም ጠጠው ኣቢሎሞ ዘለዎ እዩ ከምዚ ሓንቲ ገለዛ እንታላ ሓንቲ ገረብሲ ንነዊሕ ዓመታት ጠጠው ኢላ ነይራሲ ብደጊያ ክትሪኣ ከለኻ ሰብ ክሳብ ምስጋድ ይበፅሕ ነይሩ ሓያል እያ ተባሂላ ውሽጣ ግን ተበሊዓ ስለ ዝነበረት ንፋስ ምስ መፅእ ዓነው ኢላ ወዲቓ ልክዕ ከምኡ እቲ ብልጽግና ዝበኽበኸ ገረብ እዩ ደገ ክትሪኦ ከለኻ ግጭፍ ክመስል ይኽእል እዩ ወይ እውን ዘለዎ ክመስል ይኽእል እዩ ኣብ ውሽጢ ግን በኽቢኹ ተበሊዑ ዘሎ ዓይነት እዩ ብገለ ብርትዕ ዝበለ ንፋስ ተመፅኡ ሓነግ ኣቢልዎ ክኸይድ ይኽእል እዩ ስለዚ ኣሜሪካ ኣብ ከምኡ ደረጃ ዝወደቐት እያ ክብለኩም ኣይክእልን ስቲል ኣሜሪካ they have the power to fight ዋጉ ዝኽእሉ እዮም ሓደጋ ከውርዱ ዝኽእሉ እዮም ጥፍኣት ከምፅኡ ዝኽእሉ እዮም ሕጂ እውን ነዚ ዓውደ ኩናት ጠቕላላ ተሳዒሮም እዮም ኢላ ይድምድምን እያ ዋላ እኳ ኣነ ዝከታተሎ ዘለኹ ሚድያታት ኣሜሪካ ካብዚ ክትወፀሉ ትኽእል መንገዲ የለን ዝብሉኒ ብዙሓት ኣለዉ በት ስቲል እቲ ኩነታት ኣሜሪካ ወላ እዚ ናይ ድሮናት ቴክኖሎጂ ከቢድዎም ኣሎ ገለ ክትብል ትኽእል ኢኻ ግን they can do drones ቅድሚ ዝተወሰነ ሰዓታት እንታይ ይርኢ ነይረስከ ፔንታጎን ዝበሃል ናይ ኣሜሪካ ምስ ሓንቲ ካምፓኒ ናይ ኣሜሪካ ተሰማሚዑሎ እንታይ ገብር እስከ ሮቦታት ወታደራት ንክትሰርሓሉ ኣብ መወደቅ ክሳብ መወደታ 27 ከባቢ 50,000 ሮቦት ወታደር እዞም ሮቦታት ወታደር ድማ እንታይ ገብሩ እዮም ንኣብነት ቅድሚ ግንባር ክሰዶም ከለኻ ፀላኢ ኣበይ ቦታ ኣለዉ ንክትፈልጥ ንዖም ኢኻ ትሰድድ መጀመርያ ክትኩሱ ዝኽእሉ እዮም ክዋግኡ ዝኽእሉ እዮም ግን እንተረኺቦም ካዕጠቕ ከብሉካ ይኽእሉ እዮም ግን ሮቦት መይትኒ ኢሉ ዝሓዘን ከሰብካ የለን ገንዘብ ክትከስር ትኽእል ኢኻ ወታደራት ግን ኣይትኸስር ኢኻ ሰድሕሪቶም ወታደራት ካብ ክኸዱ ይኽእሉ ስለዚ ከምዚ ዓይነት ወታደራት ኣብ ዓውደ ኩናት ንምጥቃም ብህፁፅ ኣብ ጉያ ከም ዘሎ ይንገር ኣብ ቻይና ተመሳሳሊ ሜንታሊቲ ኣብ ቅድመ ግንባር ቅድሚ እቶም ወታደራት ናትካ ንመን ኢኻ ክሰዲ ዘለካ እዩ ዝበሃል ዘሎ ኣኽላባት ሮቦታት ክኾኑ ይኽእሉ ካልኦት ክኾኑ ይኽእሉ ቴክኖሎጂ ኢኻ ክትጥቀም ስለዚ እቲ ኩናት ናበርትዐ ይኸይድ ስለ ዘሎ በፍንጫ ወይ እውን ተገዲዶም ነቲ ቴክኖሎጂ ናብ ዓውደ ኩናት ክጥቀምሉ እዮም ዝገብሩ ዘለዉ እዚ ከዓ ዩክሬን actively ዝጥቀምሉ ዘለዉ እዮም ወላ ራሽያ I'm going to show you one thing በጃም ከይትስምብዱ ግን ተጠንቀቑ let me show you this one ተበፂሑ ዘሎ ቴክኖሎጂ እንተሪኢኻ it's very scary but again ምርኣዩ ኣገዳሲ እዩ እዚ ረእይዎ ሕጂ እዚ ትሪእዎ ዘለኹም ሮቦት እንድዩ ድሮን እንድዩ ኣብ ማእከል ከተማ እዩ ዝዘውር ዘሎ ኣብ ዩክሬን ናይ ራሽያ ድሮን ኮይኑ ኣብ ማእከል ኣብ ከተማ ናይ ዩክሬን ይዘውር ኣሎ እንታይ ከይደሉ ኣሎ ናይ ወታደራዊ መኪና ሲቪላዊ መኪና እንተኮይኑ ርዩ ይሓልፎ ርዩ እዚ መስተንክር እዚ ሰው ይዘውር ኣሎ ከምኡ ድማ ብቪድዮ ድማ ይቀዳሕ ይርኢ ይኸይድ ሰው መኪና ይርኢ ምስ ራእየ ትኺሉ ናበይ ይኸይድ ናብ ታርጋ ይኸይድ ናብ ታርጋ ጠሚቱ ሲቪላዊ ታርጋ ምዃኑ ምስ ራእየ ኣይሃርምን እዩ ሰው ይቕይር ከምኡ እናቐየረ ይኸይድ ወታደራዊ መኪና ምስ ረኸበ ሽዑ ይፍንጅር ማለት እዩ እዚ ዓይነት ዓውደ ኩናት ኢና ንርኢ ዘለና እንታይ ደረካ ላይክ ሲሪየስሊ ድሕሪ 2-3 ዓመት ምስ ኣርቲፊሻል ኢንተሊጀንስ ዝቕልጥፎ ዘሎ ኣብ ግምት ኢኻ እንታይ ዓይነት ኩናት ክመፅእ ከም ዝኽእል ወይ እንታይ ዓይነት ዓውደ ኩናት ክኸውን ከም ዝኽእል ክትግምቶ ክብድ ዝበለ እዩ but again we are just telling you እቲ ዘሎ ኩነታት ብዙሕ ትንቢታዊ ዜናታት ዘይኮነ ግን ኣብ ባይታ ዝረአ ዘሎ ፅልዋናቱ ድማ ከቢድ ክኸውን ዝኽእል ኩነታት ኢና ንርኢ ዘለና ኩሎም እዞም ኩነታት ድማ እናተሓሓዝካዮም ትኸይድካ at some point they can create some kind of really danger ንኩሉ ዓለማት ሓደጋ ክፈጥሩ ዝኽእሉ እዮም ከም ዝብሉና ዘለዉ እዮም tie a war in Europe to a war in the Middle East. And why did it happen the very same week both Zelensky and Netanyahu so እዛ ስእሊ እዚኣ ኩሉ ግዜ ዘክርዋ ክልቲኦም እዚኦም ኣብ ሓደ ቦታ ተረኺቦም ኣለዉ ተረኺቦም ነይሮም ክልቲኦም ኩናት እዮም ዝደልዩ ሓደ ኩናት ሓደ ሜቢ ኣይ ኩናትን ገለ ክብል ይኽእል እዩ ጠጠው ኣበለለይ ኩናት ዝብል ግን ኣብ መወዳእታ ክልቲኦም ናይ ኣሜሪካ ናይ ውግእ መንፈስ ናይ ውግእ ኣጀንዳ ዘተግብሩ ዘሎ መራሕቲ እዮም እዚኦም ናይ እስራኤል ክኾን ከሎ ናቶ ኣጀንዳ ክትብሎ ትኽእል ኢኻ ግን ስቲል ቅድሚ እስራኤል ምቋማ ኣሜሪካ ናይ ውግእ ሃገር እዩ ነይሩ እስራኤል ጥራይ ኮን ናብ ውግእ ዝእትዎ ዘሎ ኣሜሪካ ንባዕሉ ናይ ውግእ ሃገር እዩ ክልቲኦም ግን ኣብቲ ናይ ኣሜሪካ ናይ ውግእን ዕንደራን ፖሊሲ ሰንትራል ሮል ሒዞም ዝኸዱ ዘሎ መራሕቲ እዮም ዝበሃሉ ዘለዉ እዚ ድማ ዝመፁ ዘሎ ምርጫ ናይ ኣሜሪካ ወሳኒ ክኸውን ብከዝ መን ኣብቲ ምርጫ ክዕወት
ዓብ ተራ ክፃወት ምዃኑ ድሮ ይንገር ኣሎ ማለት እዩ ንሓደ ካብዚኣቶም እቲ ስታብሊሽመንት ዝደልየሎ እቲ ስታብሊሽመንት ዝበሃል መን ተመፀ እዩ ዝያዳ ውግ ክቕፅለልና ይኽእል ዝብል ኣጀንዳ ኣሎ and listen to this one. Morrow is part of this much larger network. Yeah, he's a tiny piece, but yes. He's a tiny piece. Yeah, I just happen to know who he is. But most people I've never heard of. And they hate J.D. Vance. Yes, you said they're afraid of J.D. Vance. And you see that as a coordinated message across all these different networks. Yes. Any idea why? Because he's not a globalist, that's why. That's why. Yeah. That is the thread. It's not about Israel or the Ukraine war, Charlie Kirk's murder individually. It's a whole worldview. And if you're against control of the world by oligarchs who hate Christianity, then you're not on the team and you must be destroyed. Exactly. And they always, they have these operatives that like fake Christians. They will always like come at you. Oh yeah. Like they will come at you. ሕጂ እንታይና ንሰምዕ ዘለና ኣብዚ ዶናልድ ትራምፕ ድሌቱ ይገብር ኣሎ ግን እቲ ስታብሊሽመንት ናይ ኣሜሪካ ኪኖ ዶናልድ ትራምፕ እዮም ዝጥምቱ ዘለዉ ዝያዳ ድማ ኪኖ ዶናልድ ትራምፕ ይጥምቱ ኣለዉ ምክንያቱ ዶናልድ ትራምፕ ድሮ ፍርቂ ናይቲ ምሕደሩ ቀሪበሎ ሕጂ ካብ 2028 እንታይ ይከውን ምክንያቱ እዚ ኩናት ናይ ኢራን ዶ ናይ ራሽያ ዶ ቀልጢፉ ጉዳይ ዝኽእል ጉዳያት ከም ዘይኮነ ተረዲዎም ስለ ዘሎ ብፍላይ ድማ እቲ ናይ እስራኤል ፅልዋ እዚ ሕጂ ዘለዎ መድረኽ ኣከቢድ መድረኽ እዮም ኣትዮም ዘለዉ ድሕሪ ዶናልድ ትራምፕ ጠቕላላ ድዮም ደገፍ ዘይብሎም ክኾኑ ወይስ ገለ ነገር ክገብሩ ይኽእሉ ስለዚ ድሮ ድሕሪ ዶናልድ ትራምፕ ፕላን ናቶም ብጣዕሚ እዩ ዝሰርሕ ዘሎ እዮም ዝብሉ ዘለዉ ኣብ ናይ ዶናልድ ትራምፕ ሰርክል ክልተ ኣለዉ ምክትል ፕሬዚደንት ጄዲ ቫንስን ሚኒስትር ጉዳያት ወፃኢ ናቱ ማርኮ ሩቢዮ ኣብዛ ጉዳይ ናይ እስራኤል ኣብዛ ጉዳይ ናይ ኢራን እቲ ምዕራባዊ ሚድያ ናይ ኣሜሪካ ሚድያ ማለት እዩ ንማርኮ ሩቢዮ ይሓብኦ እዩ ዘሎ ኤክስፖዝ ይገብሮ የለን ቀንዲ ኣታክ ናቶም ንጄዲ ቫንስ እዩ እቲ ጄዲ ቫንስ ናይ ፕሬዚደንትነት ባህጊ ስለ ዘለዎ ፀገም ናቱ ድማ ኣብ ጉዳይ ናይ እስራኤል ብፍላይ ምስፍሕፋሕ ኩናት ናይ እስራኤል ስለ ዘይድግፎ ይመስል ስለ ዘሎ ንዕዑ ጠቢሶም ንሱ ጉዳይ ኮይኑ ነቲ ማርኮ ሩቢዮ ከም ዝፍቶን ዝና ከም ዝህልዎም ክገብሩ እዮም ዝፍትኑ ዘለዉ ካብ ሪፐብሊካን ሳይድ ክልቲኦም መወዳድርቲ ክኾኑ ከም ዝኽእሉን እቲ ናይ እስራኤል ፀቅዒ ድማ ንማርኮ ሩቢዮ መሪፆም ከም ዘለዉ እዩ ዝንገር ዘሎ ዝኣክል ፅልዋ ከም ዘለዎ ስፖትላይት ክረክብ ኣብ ኔጎሲዬሽንስ ኣብ ዓበይቲ ነገራት ክረአ ይደልዩ ወይም ግን ዝወድቕ ነገር እንተሎ ወይ ፌይል ክገብር ወይ ዲቤት ክፈጥር ዝኽእል እንተሎ ግን ንጄዲ ቫንስ እዮም ዝእትዉ ዘለዉ ስለዚ ጄዲ ቫንስ ኣብ ሓዊ ትጠብሶ ነቲ ሓደ ግን ሒዝካ ትከናኸኖ ማለት እዩ እዚኣ ኣብቲ ፖለቲካ ዝመፅእ ዘሎ 2 ዓመት ሞር እናተጋህደት ክትከይድ እያ እታ ጉዳይ ግን እቲ ኣብ ሓዊ ዝጥበስ ዘሎ ዝበሃል ዘሎ ጄዲ ቫንስ ናይ ብሓቂ ድዩ ዝጥበስ ዘሎ እንታይ ስትራቴጂ ናቱ እንታይ ዘሎ እሱ ንሱ ኣብ ፖድካስት ጥራይ ዘተኩር ዘሎ ኣብቲ ናይ ፖድካስት ስፔስ እናኸደ ሓሳባቱ ኢን ሎንግ ፎርማት ይገልፅ ኣሎ ካብኡ ናብ ማለት እዩ ሕጂ እቲ ሜይንስትሪም ሚድያ ድማ ፎክስ ድዩ ሲኤንኤን ድዮም ዝያዳ ነቲ ማርኮ ሩቢዮ እዮም ዝፈትዉ ምክንያቱ እሱ ኒዮካን እዩ ኣብ ጉዳይ ናይ ዩክሬን ክሕግዝ ዝኽእል እዩ ንቻይና ምቕርቃር ቅድሚት ክስለፈልካ ዝኽእል እዩ ንእስራኤል ድማ ኣምላኹ ገይሩ ዝርኢ እዩ ስለዚ ንኩሎም ቶም ኣጀንዳታት ናይ ኩናት ይኹን ናይ ምስዕፋሕ ናይ ኣሜሪካ ፐርፌክት ካንዲዴት ናቱ ማርኮ ሩቢዮ እዩ ስለዚ ንማርኮ ሩቢዮ እቲ ሜይንስትሪም ሚድያ ብጣዕሚ ዝከናኸኖ ዘሎ ሓደጋ ኣብ ዘለዎ ኩነታት ድማ ኣይሰድዎን እዮም ዘለዉ ክንርኢና እዚ ጉዳይ እዚ ኣብ መወዳእታ እንታይ ዓይነት ውፅኢት ከምፅእ እዩ ማርኮ ሩቢዮ ሓቢእካ ክንዱ ዝኣክል ውፅኢት ከምፅእ ድያ ይምፅእ ንግዜ ዝግደፍ ኮይኑ እዚ ኩነታት እዚ ግን ሓደ ካብቲ ኣዛራብን ኣገራምን ኮይኑ ዘሎ እዩ ኣብ ጉዳይ ናይ ኢራን እውን ተመሳሳሊ መድረኽ እዩ ዝርአ ዘሎ እዩ ዝበሃል ንመለስ ጅብቲ ንሪኦ ዘለና ኣብ ጉዳይ ናይ ኢራንን ናይ ኣሜሪካን ብፍላይ ድማ እቲ ናይ ስዑድያ ኣንተ መጀመርኩም ዝነበርኩ ንዑ ቅድሚ ምትሓሓዝና ፕላን ናይ ኣሜሪካ እንታይ ከም ዝመስል General Jack Keane, Fox News senior strategic analyst. General Keane, it just seems a return to full-fledged combat operations must be in the cards, sir, as well as the other fronts that I mentioned. But please tell us what you are thinking, which is more important. Well, I couldn't agree with you more, Larry. I think we truly really have to step back and reassess the strategy that we've been undertaking. You know, for our audience, just to recall for them, after 38 days of epic fury with a couple of more weeks to go, we went to a ceasefire on April the 7th. We began negotiations on April the 8th because the Iranians were telling us that they would be willing to open up the Straits of Hormuz, which they... ካብትሪኦም ዘለኹም ቶም ፎክስ ኒውስ ኣብቲ ኣኽራሪ ድምፂ ናይ ኩናት እዮም ዘለዉ ኣብ ኩናት ተመሊስካ ጥራይ መፍትሒ ክመፅእ ዝኽእል እምበር
ናብ ጣውላ መፂኻ ከም ብሓድሽ ብኔጎሲዬሽንስ ክመፅእ ዝኽእል ለውጢ የለን እዮም ዝብሉ ዘለዉ እዚ ሕጂ ስለምንታይ ኣገዳስነት ዘለዎ ነቲ ናይ ዶናልድ ትራምፕ ሓሳባት ወይ እውን መደብ ኣቐዲሞም እዚኦም እዮም ነቲ ህዝቢ ከላልይዎ ዝፍትኑ ምስቲ ህዝቢ ከለማምድዎ ዝቕንዩ ፎክስ ሚድያ እዩ መብዛሕቲ ግዜ ሳቶም ዝብልዎ ኣጀንዳ ዶናልድ ትራምፕ ናብኡ ይድምለስ ኣንጻሮም ኣይከይድን እዩ ኣቐዲሞም ሳቶም ኣኽረርቲ ኮይኖም ይመፁ ሽዑ ዶናልድ ትራምፕ ንዑ ዝመስል ግን ካብ ናቶም ጉድል ዝብል ይገብር እንታይ ማለት እዩ እዚ ድማ ነቲ ህዝቢ እናለማመድካ ትፀንሕ እንታይ ክመፅእ ከም ዝኽእል ነዚ ዝግበር ዘሎ ዲፕሎማሲ ተመሊሱ ናብ ኩናት ክምለስ ከም ዝኽእል እዮም ዘተንብሁ ዘለዉ ናይ ፕሮፓጋንዳ መሽን እዩ ናይ ኩናት ወረ ኩናትን እዩ ግን they have specific purpose ዕላማ ኣለዎም እቲ ዕላማ ድማ ዶናልድ ትራምፕ ናብ ኩናት ክመልስዎ እዮም እቲ ኣጀንዳ ናቶም ኣብዚ ከትርዮ ኣብዚ ሚድያታት ዝያዳ ዝደጋገም ድሕሪ ዝተወሰነ መዓልትታት ኣሜሪካ ወይ ዶናልድ ትራምፕ ናብኡ እዩ ዝምለስ እዚኣ ፈቲና ፀሊና ክንቅበላ ዘለና ሓቂያ ገለገለ ሰብ ነቲ ፎክስ ሚድያ ናይ ፕሮፓጋንዳ እዩ ዝብሎ እቲ ፕሮፓጋንዳ ኣባይታ ዝርአ ዘሎ እሱ ስለ ዝኾነ ንዑ ክትከታተሎ ግዴታ ኮይኑ ይስማዓኒ ምክንያቱ እሳቶም እዮም ዝያዳ ነቲ ናይ ዶናልድ ትራምፕ እዝኒ ዘለዎም ሶም እዮም ቴሌቭዥን ይርዩ ናይዚኣቶም መደባት ድማ ይርዩ ይፈልጡ እዮም ካብ ከም ዝርዮም ሶም that's why ድማ ነቲ ሓሳባት ናቱ ሼፕ ክገብርዎ ዝፍትኑ ዘለዉ ኦኬ ንቐፅል ዓረብ ከንታይ ይብሉ ኣለዉ ኣብዚ ጉዳይ እዚ እስከ ንስማዕ Thank you both for joining us. Abdullah, I'll start with you. The perimeter of a deal has been agreed to. What does that mean? Well, that's a good question, Anna. We're still at the early stages, and the first few hours of this announcement by President Trump, we're still not sure if the MOU is falling apart, and that's it. And we need to start from the beginning and to focus more on the real deal, which is not only the navigation in the Strait of Hormuz, but also to focus on the nuclear deal. So it's still early to really see where we're going and where we're heading, basically, as a region and as a world, in a fight that both parties are still not actually lenient when it comes to. እንታይ እዮም ዝብሉ ዘለዉ ሃገራት ኸልጅ ብዙሕ ፀገም እዩ ዘለዎ they really have a lot of problems right here ኣብዚ ጉዳይ እዚ ሃገራት ኸልጅ ወላ እኳ ቁሩብ መተንፈሲ ረኺቦም እንተለዉ እቲ ዶናልድ ትራምፕ ክገብሩ ሓሲቡ ዝነበረ ብዘይ ምግባሩ ግን ዝተወደአ ፀገም ካይኮነን ስለዚ ወላ እኳ ተስፋ ናይቲ እቲ ቀንዲ ዝደልይዎ ዘሎ ናብቲ ኤምኦዩ ተመሊስካ ገለ ነገር ሳልቨጅ ክትገብር ትኽኢልካ ገለ ነገር ካብኡ ክትዕርዮ ትኽእል ነገር እሞ እቲ ጉዳይ ናይ ኒውክለር ድዩ ጉዳይ ናይ ገለ መልክ ገለ ክግበር ምስ ዝኽእል እዩ ንሱ ይደልዩ ኣለዎ እሳቶም እቶም ሃገራት ኸልጅ ማለት እዩ ዶናልድ ትራምፕ ግን ጠቕላላ ናበይ ክኸይድ ከም ዝኽእል ዝተፈልጠ የለን ኢራናውያን ኣብ ልዕሊኡ ዘለዎ እምነት ጠቕላላ ጎዲሉ ኣሎ ነቲ ዝግበር ዘሎ ኩነታት ወላ እኳ ነቲ መንገዲ ናይ ዲፕሎማሲ ዘላ ጠቕላላ ክዓፅዎ እንተደይደለዩ ኩሉ እዚ ነገር ግን ናብ ኩናት ክወስድ ዝኽእል ጥበብን ሽጣራታት ምዃኑ ድማ ግምት ኣለዎ ስለዚ ንሃገራት ኸልጅ እንታይ ክገብሩሎም እንታይ ክመርፁ ኣለዎም ንግዜ ክንገድፈ ኢና ኣብዚ ሚድያታት ምስ እስራኤል ዝፀጋግዑ ብፍላይ እቲ ናይ ስዑድያ ተራ ክገልፅዎ ከለዎ ስምዑ is ASPI external contributor, international affairs expert Mark Watson. Mark, let's look at this intervention by Saudi Arabia overnight. They didn't want an escalation. They are Iran's traditional adversary, though, in that region. What did you make of that? Yeah, it's interesting because Saudi Arabia has been fighting Iranian proxies for a very long time, whether it's in Yemen and recently, of course, they bombed Iranian proxies in Iraq as well. And indeed, some reports suggest secretly joined with the US in bombing inside Iran. But they have the most to lose in some ways. If the Red Sea and the Persian Gulf are both shut to Saudi exports of oil, they will suffer very, very quickly. Now, the trouble for the United States is, on the one hand, you've got Saudi Arabia intervening directly saying, please de-escalate, but you have Gulf states who are also affected saying, no, you really need to step this up. You need to finish this now through even more heavy hitting. So he's getting conflicting advice. Yeah, and it's interesting when you put it in the context of that historical. እጂ እንታይ እዮም ዝብሉ ዘለዉ ኣብዚ መንድሕሪኹሞም ስዑድ ዓረብ ስለምንታያ ወላ እኳ ቀንዲ ተቐናቃኒት ናይ ኢራን ተነበረት ስለምንታይ ነዚ ኩናት እዚ ጠጠው ክብል ንመሓመድ ቢን ሰልማን ነጊራቶ ስለምንታይ ከስዑድ ዓረብ ሰሚዓ ዶናልድ ትራምፕ ሰሚዕዋ ዝበሃል ዘሎ ይብሉ ኣለዉ እጂ እዛ ዘረባ እዚኣ ኣስተውዒልኩም ረእይዋ ሚድያታት ምስ እስራኤል ዝፀጋግዑ ኩሉ ግዜ ናይ ኩናት መንፈስ ጠጠው ክብል ከሎ ስዑድ ዓረብ ከም ትሕመ እዮም ዝገብሩ ዶናልድ ትራምፕ ንስዑድ ዓረብ ሰሚዑ ጠጠው ኣቢልዎ ክንብል ኣይንኽእል ኢና سعود عرب لمينا تكون تخلي عن مسعود عرب ترى يسمعوا تطويلوا نتكوينات كبهلا يكلني نتينا دونالد ترامب كوينات تطو مبالغن اتميديانا اسرائيل يخون امارات كل جزء سعود عرب كم تنقف ايران خيت السعار تخل كل زي الهجر
ኢራን መንግስቲ ኢራን ንኸይወድቕ ዝኽልክል ዘሎን ሎቢ ዝገብር ዘሎ ሓይሊ እንተሎ ኣብ ስዑድያ ዘሎ ዝብል ናራቲቭ ንኽወፅኦም ዝገብሩ ዘለዉ እቲ ሓደ ከምኣ ገይሮም እዮም ይሸጥዋ ዘሎ ካልኣይ ስዑድ ዓረብ ብግዳ ሓቂ ክትሪኦ ከለኻ they have to do what's right for them ናታቶም ደዋፅእ ነገር ክገብሩ ግዴታ እዩ ናታቶም ደዋፅእ ድማ ኣዝዩ ከቢድ ደረጃ ኩናት እዩ ዘሎ ኢራን ብዙሕ ክትገጥኦም ከም ትኽእል ፅቡቅ ገይሮም እዮም ዝፈልጡ ኣብ ሃገር እዩ ወላ ኣፅዋር ኣለዎ ዶ ገሎ ዶ እንተበልካ ንናይ ኢራን ኣፅዋር ክከላኸል ዝኽእል ዓቕሚ የብሎምን ኣሜሪካ ነቲ ሶፊስቲኬትድ ቤዛት ናታ ክትከላኸል ዘይከኣለት ወላ እውን ንእስራኤል ክከላኸል ኢሉ ዝገበረቶ ቤዛት ናይ ጆርዳን እውን ክትከላኸል ዘይከኣለት ዝኾነ ነገር ክትገብሮ ትኽእል የለን ካልኣይ ስዑድ ዓረብ ሲሪየስ ዝኾነ ኩናት እውን ክካየዶም ይኽእል እዩ ከምዚ ናይ ብኤየር ድብዳብ ጥራይ ዘይኮነ ሕቲ ብባይታ እውን ክወሮም ይኽእል እዩ ክልተ ሃገራት እዮም ዘለዉ ሓደ ናይ ኩናት ባህልን ኣምርን ዘለዎ ህዝቢ ሕቲ የመን ማለት እዩ ታንሰሩ ኣላ ስዑድያ ድማ ትክዋጋ ዝኽእል ህዝቢ ይኮነን ወይ ወዘ ላስት ታይም ንሳቶም ሰራዊት ናቶም ገቲሮም ድፍዓት ሒዙ ተዋጊ ዝሰዓር ኣሎ ፈልጡ እቲ ኣብ ስዑድያ ዘለዎም ናይ ስዑድያ ሰራዊት ኣብ ኣኪሉ ድፋዕ ሒዙ ተዋጊ ዝሰዓረሉ ቦታ እንተሎ እስከ ፀሓፉለይ I would be interested to know ኣብዚ ሞደርን ዩርስ ማለት እዩ ጥንቲ ዘይኮነ ኣይኒ ማለት እዩ እዚ ዘሎ ስዑድያ ሰራዊት ኣለዎ ሳይላት ኣለዎ ነፈርቲ ኣለዎ ገለ ክትብል ትኽእል ኢኻ ነፈርቲ በዝሒ ክንዲ ኣሜሪካ ዘለዎ የለን ግን ነፈርቲ ንኢራን እውን ንሑቲ እውን ክስዕራ ይከኣላ ብነፈርቲ ዝውዳእ ኩናት የለን ስለዚ ሕቲ ዝበሃል ክዋጋእ ዝኽእል ዓቕሚ እዩ ዓቕሚ ክዋጋእ ዝኽእል ጥራይ ዘይኮነ ክዋጋእ ዝደሊ እውን እዩ ንከም በዓል ስዑድያ ዓይነት ብድሮና ጥራይ ትስዕረን ከም ዘይኮነ እንታይ ደኣ ብኣካል እውን ክትረኽበን ከም ዘለካ እውን ዝኣምን እዩ ስለዚ ኢራን ንስዑድያ ብብዙሕ መንገዲ ክትጎድኦ ስለ ትኽእል ክጥንቀቑ ግዴታ እዮም እቶም ካልኦት ሃገራት ግን ተናብኡ ዘለዋ ኩዌት በለዎም ገለ በለዎም እስከ ንስማዕ እዮም ኣብዚ Mediterranean, it's worth remembering that there are lots of interlocutors that do talking behind the scenes before it gets in front of the main players. I think for me, the key question is why now? You know, it was originally America striking war with Iran, but it's gradually expanded to much more of a regional conflict. So if you look at the Middle East countries, their exports have been affected and some of their infrastructure has been damaged. We saw the other day that Iraq was actually targeted. There was some funerals there, anti-American sentiment down the Bab el-Mandab Straits. We understand the traffic through there has actually been slowing quite significantly. እጂ ከምዛ ትሪእዋ ዘለኹም እታ ጉዳይ ስዑድያ ናይ ስዑድያ ጉዳይ ጥራይ እንተሪኢ ካብዚ ብብዙሕ መንገዲ ኣብ ናይ ቀይ ባሕር ካላርሲ ፅኒኢላ ክሪአኩም ሓድሽ ስትራተጂ ወይ እውን ሓድሽ ሓበሬታ እውን ወፂኡ ሎም ናይ ጉዳይ ናይ ቀይ ባሕር ፅኒኢልና ንሪኢ ኢና ኣብቲ ናይ ወሽመጥ ሕርሙዝ ዘሎ ጉዳይ ከምኡ ድማ ኢራን እስከሌሽን ክትገብር ኣብ ትሕስበሉ ዘላ ግን ንስዑድያ ዝያዳ ዳግመ ግምት ክትገብር ዘግብራ ምክንያት ኣሎ ንኣብነት እቲ ኢማራት ዝበሃል ቀንዲ ፀላኢ ናቱ ወይ ቀንዲ ክፈርሆ ዝኽእል ካብ ኢራን እዩ ካብ ኢራን ድማ ገንዘብ ብድሕሪ መጋረጃ ከፊሉ ፀገም ይመፀ የለን ኣብዚ ኣስተውዕሉላ ሕጂ ኢራን ኢማራት ማለት እዩ ገንዘብ ንኢራን ከፊሉ ወይ እውን ዝኾነ ይኹን ቢሃይንድ ሲን ብድሕሪ መጋረጃ ሓደ ዲል ገይሩ ጠቕላላ መጥቃዕቲ ይመፀ የለን እስራኤል ክነቕፍዎ ሰሚዕኩም ዶ ኣብሶሉትሊ ኖት ኣሜሪካ ክኸሶም ሰሚዕኩም ዶ ናት ብፍፁም ስለዚ ኢማራት ከም ድሌቱ ንክገብር ዝሓደግዎ ሃገር እዩ ድሌቱ ኩሉ ዓይነት ምርጫታት ንክገብር ካብ ቻይና ኣፅዋር ክገዝእ ይኽእል ካብ ፑቲን ገለ ክወስድ ይኽእል ካብ ኣሜሪካ ገለ ገብር ምስ ኤሮጳ ዝምድና ይገብር ካብ ኢራን ገለ ይገዝእ ምስ ኢራን ይነግድ ንኢማራት ከም ድሌት እዩ እዚኣ ኣስተውዕሉላ ስዑድያ ከምኡ ክገብር ዕድል ዘለዎ ሃገር ኣይኮነ ስዑድያ ኢዝ ኣክቹሊ ኣብ መንቀራቕሮ ኢትዮም ኣለዉ ብመንቀራቕሮ ክኸይድ ዝግደድ ዘሎ ሃገር እዩ that's why ድማ every time ናይ ስዑድያ ሙቭ ፅቡቅ ይኹን ሕማቅ ኣብ ስፖትላይት መፅዩ መዛረባ ኣርስቲ ዝኸውን እዚኣ ሰውዒልኩም ረእይዋ that's why ሕጂ ስዑድያ በይና ብናይ ኢራን ጥራይ ዘይኮነ ብናይ ሕቲ ቀንዲ ንሳያ ግዳይ ክትከውን ካልእ ግዳይ ዝገብራ ዘሎ ወላ እውን እስራኤል ከምኡ እዩ ዝደሊ ስዑድያ ዝበሃል ኣብዚ ኩናት እዚ ድሕሪ ኢራን ወይ እውን ከም ኢራን ብዙሕ ዋጋ ክኸፍል ክኽእል ኣሎ ከምቲ ዝደለ ድማ ዋጋ ይከፈለን ይብሉ ኣለዉ እዚ ማለት ማለት እዩ በቲ ቀይ ባሕር ገይሮም ይነግዱ ስለ ዝነበሩ ብምልኣቶም ብሕማቅ ዓይኒ እዮም ዝጥምትዋ ነይሮም ኩሎም እቶም ሃገራት ከልጅ እውን ሓቂ ንምዝረብ ምትሕስሳት ኣለዎም እዩ እዞም ሃገራት ከልጅ ብሓንቲ ነገር እዮም ዝፍለጡ ብዙሕ ፅቡቅ እናሃለዎም ንሓድሕዶም ይተሓሳሰሉ እዮም እቲ ጋልፍ ጂሲሲ ዝበሃል ፍፁም ክሰማምዑ ይከኣሉ ኩሉ ግዜ ሓሸውየ ኣለዎም ኣብ ውሽጦም ባህሊ እውን ክትብሎ ትኽእል ኢኻ እዩ ዝበሃል ኣብ ንሓድሕዶም ክርፍስ ኩሉ ግዜ ምስ ሃለዎም እዩ ሓንሳብ ተኣኻኺብካ ንቀጠር ክትሃርም ምፍታን ቅድሚኡ ንኩዌት ካልእ ግዜ ድማ ንኢማራትን ተኣኻኺብካ ንስዑድያ መቐርቃር ገለ ከምታት ኣለዎም እዮም ንሓድሕዶም እዚ ዓይነት ድራማታት ድማ
ብፍላይ ኣብዚ ሕጂ ዘለዎ ኩነታት ነቲ ሓደ ሃገር ናሓየለ ክኸይድ ስለ ዝኽእል ስዑድያ በዚ ዘለዎ ኩነታት ጂኦፖለቲካል ናሓየለ ክኸይድ እዩ ጂኦግራፊካዊ ዘለዎ ኣቀማምጣ ድማ በቲ ወሽመጥ ሕርሙፅ ናይ ክዕፆ ስለ ዘይክእል ዘሎ ልዕሊ ኩሉ ድማ ኢራን እውን ከምቲ ዝድለ ትሃርሞ ስለ ዘየላ ቅንታት ኣብ ናይ ሓትሕዶም ዝተኣሳሰረ ነገር ነይሩ ውፅኢት ናቱ ድማ እዚ ሕጂ ንሪኦ ዘለና ኩነታት እዩ ሶ ብሓፈሻ this is going to be very interesting ነቲ ከባቢና ኣብ ፅልዋ ክህልዎ እዩ ብዙሓት ሓይልታት ድማ ነዚ ኩነታት ብቐረባ እዮም ዝከታተልዎ ዘለዉ ናይ ስዑድያ ጉዳይ ከምኡ ድማ ናይ ኢራን ኔክስት ሙቭ እንታይ ክኸውን እዩ እንታይ ዓይነት ፅልዋ ክፈጥር እዩ መን ካብዚ ጉዳይ እዚ ደሓን ዝኾነ ረብሓ እዩ ዝክወፅእ ክእል መንከ ብዓቢ ደረጃ ተሃስዩ ካብዚ ዝዓበየ ዝኸሰረ ኮይኑ ክወፅእ ክእል ክንሪኦ ኢና ኣብ መንጎ ኢማራትን ስዑድያን ዘሎ ክርፍስ ግን መመሊሱ እናሓየለ ይኸይድ ከም ዘሎ ጥራይ ከግደልኩም ይፈቱ that's a very clear situation right now ኣብ መንጎ ክልቲኦም ዘሎ መመሊሱ ብድሕሪ መጋረጃ እናተበላሸወ እናተላብዐ ይኸይድ ከም ዘሎ እዩ ዝንገር ዘሎ ንሕና ነቲ ኩነታት እናተኸታተልና ክንነግረኩም ኢና ምክንያቱ ንዓና ከም ናይ ቀይ ባሕሪ ሃገር ቀጥታዊ ፅልዋ ዘለዎ ኩነታት እውን ስለ ዝኾነ ሕጂ ናብቲ ናይ ቀይ ባሕሪ ናይ ዞባና ክንሰግር ኢና ምክንያቱ ዝያዳ ንዓና ዘገድሰናን ዝፀልወና ንሱ ስለ ዝኾነ ላይክ ምግባር ኣይትረስዑ ራዊ ወይንም ቀጠናዊ ራዕይ እያሰባሰባቸው አይደሉም። የህዝብ ፍቅር ግድ ብሏቸውና ተዋደው አልተፈላለጉም። ይልቁንም ክፉኛ የሚጠላሉ ደመኛዎችና የተቃርኖ ፖለቲካ አራማጆች ናቸው። ዲሞክራሲን ከቃል ባለፈ ያውቋትም። የዜጎች ጥያቄ ጉዳያቸው አይደለም። መዳረሻቸው ስልጣን፣ መለያቸው ተላላኪነትና ባንዳነት ነው። ስር መሰረታቸው ያለፉበት ሂደትና አሁናዊ ቁመናቸው ይህንን ቁልጭ አድርጎ ያሳያል። የፈራረሰች ሀገር ይዘው የጸናች ሀገርን መነቅነቅ የሚችሉ እንደ ስጋትም የሚቆጠሩ መስሏቸዋል። ግን እንደሚሉትም እንደሚያስቡትም አይደሉም። የሞታቸው ዕለት ከስልጣን የወረዱባት ቀናት ከሚሏቸውን ጅምር ከአምባገነኖቹ አለቃም ብዙ ተስፋ የነበራት ከም ትሪእዎ ዘለኹም ብልፅግና ናይ ብሓቂ ብዝለዓለ ቁጥዐ ብዝለዓለ ሕርቃን ብዝለዓለ ኣንፀርፅሮት ዝገብሮ ዘሎ ዘረባ ሓተታ ኢኹም ትሰምዑ ዘለኹም ብሃገራዊ ቴሌቭዥን ዝፍንዎ ዘሎ ኣብ ልዕሊ ኤርትራ ታርጌት ዝገበረ እቲ ዘረባ ወላ እኳ ህወሓት ዝፀርፉ እንተመሰሉ ዳርጋ መብዛሕትኡ እቲ ዘረባ ታርጌት ናብ መኒ ናብ ሻዕብያ ናብ ኤርትራን እዩ ብርግፅ ዘገርም ኩነታት እውን ክኸውን ኣይክእልን እዩ ምክንያቱ እቲ ፅምዶ በዓላቶም እንዲኦም ሰማያ ደይቦሞ ወታደራዊ ፅምዶ ክልክ ከም ዝግበር ዘሎ ይርኢ ነይሮም ወል ኩሉ ግዜ ትምነዮ እውን ትረኽቦ እንዲኻ እዚኦም ዝመፀካ እዩ ከምዛ ትሪእዋ ዘለኹም ነዛ ፅምዶ እዚኣ ወታደራዊ ፅምዶ ክትከውን ወታደራት ናይ ኤርትራን ወታደራዊ መራሕቲ ናይ ኤርትራን ከምኡ ድማ ናይ ትግራይን ተራኺቦም ዘምስል ስእሊ ኢና ንርኢ ዘለና እቶም ወታደራዊ መራሕቲ ናይ ኤርትራ ትሪእዎም ዘለኹም ሲቪል እዮም ሲቪላዊ ክዳን ተኸዲኖም እዮም ብረት ዝሓንገጠ የለን ወይ ሽጉጥ ዝሓዘ የለን ከም ትሪእዎ ዘለኹም ስለዚ እዚ ሰላማዊ ርክብ ከም ዝኾነ ፕሮጀክት ክገብሩ እዮም ዝፍትኑ ዘለዉ ብልፅግና እንታይ ኢሎም ነዚ ማራያ መሰንቢዳቶም እዚኣ እዛ ስእሊ እዚኣ ማራያ ሰንቢዳቶም ስለምንታይ እታ ኣብ ኩናት ገይሮማ ዝቆነ ይለንቀነ ብከቢድ ደረጃ እያ ፈሽላቶም ከተሓዘልኩም እየ ነዚያ ራእይዋ ለንቀነ ፀብፃብ ናይቲ ኩናት ብክልተ ምንጭታት ክንሪኦ ክንፍትን ኢና ክብድ ዝበለ እዩ ነቲ ሓበሬታ ብንፁር ንክትረኽቦ ወይ እውን ነቲ ትክክለኛ ኩነታት ናይቲ ኩናት ንክንርድኦ ቅሩብ ክብድ ዝበለ ክኸውን ይኽእል እዩ ምክንያቱ ናይ ክልትኡ ሳይት ክንርኢ ስለ ዘለና ከሪኦኩም እየ ብክልትኡ ዝበሃል ዘሎ መጀመርያ በቲ ናይ ድምፂ ወያነ ዝብልዎ ዘለዎ ንስማዕ ካብ መንግስቲ ትግራይ ዝተወሃበ መብርሂ ጆኖሳይዳዊ ውልቀ መላኺ ስርዓት ብልፅግና ብዕለት 25 ሓምለ 2018 ዓመተ ምህረት ካብ ወጋሕታ ጀሚሩ ኣብ ምዕራብ ትግራይ ብኣንፈት ሸረሪና ኣብ ልዕሊ ሰራዊት ትግራይ ቁሉዕ ውግእ ከም ዝኸፈተ ይፍለጥ ኣብቲ ውግእ ህፁፅ ሓይልታት ደገፍ ተባሂሉ ዝፅዋዕ ብመሐመድ ሓምዳን ዳጓሎ ሄሚቲ ዝምራሕ ዕጡቕ ሓይሊ ሱዳንን ካብቲ ከባቢ ተገዲዶም ዝተኣኻኸቡ ዕጡቓትን እውን ዝተሳተፍሉ ኮይኖም ዕሱብ ሰራዊት ጆኖሳይዳዊ ውልቀ መላኺ ስርዓት ብልፅግና ብዕስለ ተዳጒንን ኣለኒ ዝብሎ ኩሉ ዓይነት ዓቕምታት ሓይሊ ምድርን ኣየርን ተጠቒሙን ካብ ወጋሕታ ጀሚሩ ክሳብ ኣጋምሸት ተደጋጋሚ መጥቃዕታት ክካይድ ፈቲን እዩ ይኹን እምበር ፍትሓዊ ዕላማት ሓንጊጡ ሕድሪ ስዋዕተይ ኣይዕብርን ዝበለ ጅግና ሰራዊት ትግራይ ነቲ ተሃንዲዱ ዝመፀ ወራሪ ብምምካት ንሕልሚ ፀላኢ ከፍሽሎ ክኢሉ ኣሎ ብምዃኑ ሰራዊትና ሎሚ እውን ከም ትማሊ ብቕያ ዝዝንቶ ንታሪክ ዝስነድ ዘኹርዕን መስተንክራውን ጅግንነት ፈፂሙ ኣሎ ክብርን ሞሳን ድማ ይግብኦ እቲ ተዳጒኑ ዝኣቶ ዕሱብ ሰራዊት ብልፅግናን መሻርክቱን ንምርኣዩ ብዘሕዝን መንገዲ ዝሃለቐ ኮይኑ ሕዚ ትካላት ጥዕና ምዕራብ ትግራይ ጎንደርን ከባቢኡን
ብውግኣት ጸላኢ ዓብለቕለቕ ኢለን ይርከባ ነዚ ስዒቡ ኣብቲ ከባቢ ንዝተፈጠረ ምድንጋጽን ንምሽፋን ብዙሓት ውግኣት ብኣውሮፕላን ተጻዒኖም ናብ ካልኦት ከባብታት ኢትዮጵያ ተወሲዶምን ይውሰድን ኣለዉ ብልጽግና ንህዝቢ ትግራይ እንታይ ሕብረተሰብ ፈጺሙ ክልቅስ ኣይኽእልን ብምዃኑ ትማሊ ዝፈተኖ ብዕስለ ዝተሰነየ ወራር ኣብ ዝኾነ እዋን ብዝኾነ ኣንፈት ክቕጽለሉ ከም ዝኾነ ከጠራጥር ኣይኽእልን ህዝቢ ትግራይ ድማ ህልውን እንድሕንነቱን ሉዓላውነቱን መሰል ዓርሰ ውሳኑን ናይ ምውሓስ ሕጋውን ተፈጥሮኣውን መሰል ኣለዎ ስለዚ ኣብ መንጎ ምብራስን ምህላውን ኣብ ዝካየድ ግጥም ዓወት ናይ መን ምዃኑ ዓለማዊ ተመክሮ ኾነ ናይ ባዕልና ታሪኽ ህያው ምስክር እዩ ክብርን መጎስን ንጀጋኑ ስዋዓትና እዚኣ ትሪእዋ ዘለኹም ጉዳይ ብክልተ ሰለስተ ካል ምንጭታቱን ከርእየኩም ክፍትን እየ ዳርጋ ዛብዙን ስምዑ ውዕሎ ግንባር ምዕራብ ትግራይ ሸረሪና 25 ሓምለ 2018 ዓመት የስሙ ወታደራዊ ዓብይ ኣሕመድ ኣብ ልዕሊ ኣሃዱታት ምዕራብ ትግራይ ጅግንነት ሕላገትን ዓርሞሸሽ ኣሃዱታት ምዕራብ ግንባር ናብ ሙሉእ ፀረ መጥቃዕቲ ተሰጋጊረን ኣብ ልዕሊ ጸላኢ ከቢድ ዕንወት ኣውሪደን ኣለዋ ኣብዚ ውግእ ዝተሳተፋ ጉጅለ ዕጡቓት ሓይልታት ዓብይ ኣሕመድ ብጀነራል ብርሃኑ በቀለ ዝመራሕ ምዕራብ እዚ ዘብዐ ተከዘ ዝተሰየመ ዕጡቕ ሓይሊ ምልሻን ፖሊስን ጎንደርን ኣብ ጸላኢ ዝወረደ ናይ ሰብን ወተሃደራዊ ንብረትን ኪሳራ ምሩኽ ሓይሊ ሰብ 371 እንትኸውን 266 ወተሃደራዊ ዓብይ ኣሕመድ 7 ፖሊስ 37 ምልሻ 61 ዕጡቓት ዘብዐ ተከዘ ዝሞቱ ድማ 1297 እንትኾኑ 943 ወተሃደራት ዓብይ ኣሕመድ 132 ዕጡቓት ዘብዐ ተከዘ 213 ምልሻ ጎንደር እዚኣ ጸብጻብ ሓዳፊቱ ካብ ኩሉ ተመሳሳልነት ክህልዋ ድዩ ፍልልይ ተለዎ በዓልኩም ቸክ ንክትገብርዎ ኢለ ዝባኩም ዘለዎ ብዙሕ ንብረት ጸላኢ ተመዚዑ ብዙሓት እዮም ተማሪኾም ብዙሓት እዮም ዝሞተ ዝቆሰለ ብዙሕ እዩ ዝተቃጸለ ንብረት በኣምቡላንስ ተርእናዮ ክልተ ኣምቡላንስ ጸላኢ ብርሃኑ በቀለ እዩ ዝመርሖ ባይዞ እዚ ብርሃኑ ለፍተና ጀነራል ብርሃኑ በቀለ ናይ ተወላዲ ኦሮሞ ቤተ መንግስቲ ነበረ ሪፓብሊካን ኣዛዝ ነበረ ብርሃኑ በቀለ ንሱ ዝዞ እዩ ክልተ ኣምቡላንስ ተቃጺልዎ ሰለስተ ኦራ ተቃጺልዎ ሓደ ዙ 23 ተቃጺልዎ ዝተገጠመላ ፓትሮል ኣብ ፓትሮል ተገጠመ ዙ 23 ሰለስተ መዳፍዕ ዝጎታ ትራክተራት ተቃጺሎንኦ ዝተማረኸ ንብረቶም ሓደ ኣምቡላንስ ተማሪኽዎም ኣሎ ተማሪኽ ኣሎ ሓደ ናይ ማይ መጓዓዓዚት ኦራል ናይ ማይ ኦራል እያ ተማሪኻተላ ሓደ ዙ 23 ፃዓነ ኦራል ተማሪኽዎም ኣሎ ክልተ ድሽቃ ዝተገጠመለን ፓትሮላት ተማሪኻን ኣለዋ ሓደ ተተኳሲ ፃዓነ ኦራል ተማሪኽ ኣሎ ክልተ መዳፍዕ ዝጎታ ትራክተር ወይ ድማ ሾልቶ ተማሪኻን ኣለዋ ሓደ ሞርታር 182 ሚሜ ዝበሃል ሰለስተ ድሽቃ ተማሪኽ ኣሎ 13 ብሬን 903 ክላሽ ተማሪኽ ኣሎ 93 ወተሃደራዊ ሬድዮ ተማሪኽ ኣሎ ርክት ዝበሉ ተተኮስትን ወተሃደራዊ ንብረት ጸላኢ ተመንዚዑ ኣሎ ኣብ ያው ሕጂ እዚኣ ነገር እዚኣ ማስተፈሉላ ህወሓት ወግዓዊ መግለፂ ንኢንተርናሽናል ሚድያ ዘውፅኦ ሓደ ጽሑፍ ከርእየኩም እየ እዚ ጽሑፍ እዚ ሚድያ ናይ ሱዳን እውን ብቐጥታ ሼር ክገብሮ ይርኢ ኣለኹ እንታይ ዝብል ኣብዚ እንድሕሪኢኹሞ ኣብቲ ቀዳማይ ገጽናቱ ኣብዚ ኩናት እዚ RSF ዕጡቓት ምልሻ ናይ RSF ብጀነራል ሓምዳን ደጋሎ ዝምራሕ ኣብዚ ጉዳይ እዚ ምስቲ ናይ ብልጽግና ሓይሊ ተሳቲፉ ከም ዝነበረ ይኸስስ እዛ ዘረባ እዚ ኣዝያ ኣገዳሲ ዘረባ እያ ምክንያቱ እቲ ንሪኦ ዘለና ዓውደ ኩናት ክልቲኡ መርጅ እናገበረ ይኸይድ ከም ዘሎ ክልቲኡ እቲ ኩናት እናተሓወሰ ይኸይድ ከም ዘሎ ክንግምት ንኽእል ንምንታይ ይሕወስ ኣሎ እንድሕር ኢልኩም ድማ ወል ቢኮዝ at the end of the day እዞም ክልተ ግንባራት ዘተሓሓዝ ነገር እውን ስለ ዘለዎ ንኣብነት ኣብቲ ኩርሞክ ዝበሃል ትዝክርዎ እንድሕር ኮይንኩም ኣብቲ ግንባር ናይ ኩርሞክ ዝበሃል መን ተሳዒሩ ነይሩ ኣብቲ ግዜ እቲ ዳዕመሰር ተሃሪሙ ካብኡ ተፀፊዑ ናብ ውሽጢ ኢትዮጵያ ኣትዩ ነይሩ ስለዚ ኣብቲ ውሽጢ ኢትዮጵያ ማዓስከራት ከም ዘለዎ ብዓለም ደረጃ ተረጋገፀ ነገር እዩ ኣብዚ እዋን እዚ እዚ ማዓስከራት እዚ ግን ከመይ ጌርካ ናብ ኢትዮጵያ ደጊምካ ክትመልሶ ትኽእል ምናልባት ኣብ ፀባብ ናይታ ኩርሞክ ዝበሃል ዘሎ ቦታ ጥራይ ዘይኮነ ንብሙሉእ ዶብ ምስ ኤርትራ ዘሎ ክሳብ ኤርትራ ዘሎ እቲ ዶብ ኣብ ኩሉ ግንባራት ምስ እትኸፍት ሓደ ሰራዊት ናይ ሱዳን ካብቲ ምዕራብ ኮርዶፋን ዝገብሮ ዘሎ ምንቅስቃስ ኣብ ኮርዶፋን ኣብ ሰሜን ድዩ ኣብ ደቡብ ድዩ ኣብ ኩሉ ዝገብሮ ዘሎ ጽቡቕ ዝኾነ ድፊት ይገብር ስለ ዘሎ ሓይሊ ናቱ ናብዚ ነገር ንከንቀሳቀስ ክትገብሮ ትኽእል ኢኻ ካብኡ እንድሓር ድማ
እቲ ጽምዶ ዝበሃል ክንምንታይ ሓይሊ ከም ዘለዎ እንታይ ዓይነት ድልውነት ኣለዎ እንታይ ዓይነት ቴክኖሎጂ ኣለዎ እንታይ ዓይነት ብቅዓት ኣለዎ ክመዝን እውን ይደሊ ነይሩ ብልጽግና by the way ሰራዊት ናይ ኢትዮጵያ በታነ ዝረኽቦ ዘሎ ሓበሬታ ንመጀመርያ ብድሮን ከም ዝተሃረመ ዝንገር ዘሎ ሰማዩ የኛ መሬቱ የኛ ይብሉ ነይሮም ቀደም ሰማይ ናይ ኢትዮጵያ ዝትንክፈ የለን ጻጻው ናይ ተሓለ ዕፉ ናይ ተበረሉ ናይ ብዘይ ፍቃድና ገለሎም ዝጃሃሩ ዝነበሩ ሰራዊት ናቶም ብድሮናት ከም ዝተሃረመ ዝንገር ዘሎ ካበይ መጽየን ድሮናት ብሕጅን ክፍለጣ ይግዳስ ብብዝሕ ድሮናት እውን ይማረኽ ከም ዘሎ ዋላታ አርሚ 7 ዝበሃል ኣብዚ ኩናት ናይ ደባዚንዲ ወላ ናይ ኩርሙክ ዝበሃል ኣብኡ ተሳቲፎም ነይሮም እዮም ዝበሃሉ ድሮናት ኣብኡ ከም ዝማረኹን ከም ዝሓዙን FPV ዝበሃል ናእሹ ድሮናት ከም ዝማረኹ ቪድዮም ጽልኩም ነይረ ኣብዚ ዓመሰሪ ክንምንታይ ስዕረት የጋጥሞ ከም ዘሎ ክልቲኡ ኩናት ድማ ብሓደ ክተሓዝ ዝኽእል ምዃኑ ከረይኩም ሰራዊት ናይ ሱዳን ኣብዘን ዝሓለፋ 24 ሰዓት ወላ 48 ሰዓታት ማሪኸየ ኢሉ ዝረኸቡ ኣጽዋር ከረይኩም ከባቢ 300 ton of weapons revealed that the scale of UAE support for the genocidal RSF militia in North Kordofan ኣብ ሰሜን ናይ ኮርዶፋን 300 ቶን ዝኸውን ኣጽዋር ናይ ዳዕመ ሰሪዕ ከም ዝሓዙ ዝንገር ዘሎ እዚ ኣጽዋር እዚ ዳዕመ ሰሪዕ ካብ ኢማራት ከም ዝመጹን ብኢማራት ከም ዝተደጎመሉን ሓገዝ ከም ዝረኸቦን እዮም ዝነግሩ ዘሎ እዚ ድማ ገጅፍ ኣጽዋር እዚ ነዚ ሕዝቦ ምህላውን ድማ ሓጋዝ እዩ the enormous military stockpiles discovered by the Sudanese armed staff ማለት እዩ and allied forces following the liberation of several areas in North Kordofan reveal the scale of military, financial and logistical support ብዝሒ ኣጽዋርን ዓይነት ኣጽዋራትን ብሰራዊት ሱዳንን መሻርክቶምን ካብ ዳዕመ ሰሪዕ ኣብ ሰሜን ኮርዶፋን ዝገበርዎ ነቲ ደረጃ ቁጠባዊ ፋይናንሳዊ ከምኡ ሎጂስቲካዊ ድጋፍ ንዳዕመ ሰሪዕ ብኢማራት ዝግበረሉ ዘሎ ዘጉልህ ይብል ኣለዉ እዚ ድማ በዛ ሓገዝ እዚ ተደፊዩ ካልኦት ወታደራት እናገበርካ ንህዝቢ ዘብርስ ዘሎን ዘጥፍእ ዘሎን ካብዚ ዝብገስ እዮም ዝብሉ ዘለዉ ዘረባ ጥራይ ከይመስለኩም ነገራት ድማ ብጭብጣ ሰንዮም እዮም ዘምፅዎ ዘለዉ ጭብጢ ድማ ኣገዳሲ እዩ ረይዎ ዘፅዋር እዚ ገለ ካብቲ ዝረኸብዎ ዝበሃል ዘሎ ኣፅዋራት እዚ ድሮናት እዚ ቀስ ኢሉ ታሕቲ ኣብ ዓውደ ኩናት ከም ወታደር ከጥቅዕ ዝኽእል እዩ ስለዚ ኣዝዩ ብዙሕ ድሮናት ቴክኖሎጂ ወይ እውን ውድኣት ተደይኮይነን እውን ንውግድ ድልዋት ዝኾና ነገራት እዮም ዝረኽቡ ዘለዉ ሰራዊት ሱዳን ድማ ነዚ ዓይነት ቴክኖሎጂ እዚ ተመክሮ ሃኒፁ ዘሎ ኣብዚ እዋን እዚ ንባዕሉ ብብዝሒ ዋላ እኳ ክንዲ ዳዕመ ሰሪዕ እንተደይኮነ ብዙሕ ድሮናት ይሕዝ ከም ዘሎ እዮም ዝንገር ዘሎ ስለዚ እዚ ትሪእዎ ዘለኹም ኣፅዋራት ድማ መርኣያ ናይቲ ዳዕመ ሰሪዕ ዝገጥሞ ዘሎ ስዕረትን ውድቀትን እዩ እዚ ውድቀት እዚ ድማ ምስቲ ሰራዊት ናይ ትግራይ ኣንፀባሪቕዎ ዘሎ ዓወት ዝበሃል ዘሎ ንብልፅግና ድማ ሓደ ነገር በርሂሉ ኣሎ ምናልባት እቲ ጽምዶ ዝበሃል ሽማዊ ተሓዲድ ከይኮነ ይተርፍን እምበር ፍሉይ ውፅኢት ከምፅእ ዝኽእል ኣይኮነን ገለ ዝብል ግምታት ነይርዎ እዩ ወል ኣብታ ቀዳመይቲ ዝገበራ ዓውደ ኩናት ሓፋስ ወሲዱ ከም ዘሎ እዩ ዝንገር ዘሎ እዚኣ ድማ በዚያ ጠጠው ክብል ኣይኮነን ግን ተዋሳኣይ ብኣብዪ ኣሕመድ እንታይ ገይሩ እስከ ብልሕና ትረእይዎ ብልሒ ተባሂሉለያ ተሸጢሩለይ እዚ 7 ዓመታት በተከታታይ ሳናቋርጥ ትረምቱን በሙሉ ዛፍ መትከል ኢትዮጵያን ለማልበስ የኢትዮጵያን መሰረት ለመጣል መላ ኢትዮጵያ ሕዝብ ከፍተኛ ጥረት ሲያደርግ መቆየቱ ይታወቃል። የዚህ ጥረት ዋና ምኞት ጠበቅ ሲል የሚገነባ ማንኛውም ጉዳይ ውስጥ እንዲዘ እንደሚሆን ብለን ዛሬም በሚቀጥሉት ናይ ብሓቂ ተዋስኣይ ሰብ እዩ እዚ እዚ ተዋስኦ እዚ ግን ዋላ እኳ ማራ ሕሱርን መስሓቅን ተዋስኦ እንተኾነ በይኑ ዝደረሳ ተዋስኦ ግን ኣይትመስለንን እዚኣ ምክንያቱ ከቢድ ኩናት ፈኒው እንታይ ገይሩ እስከ ፒአር ንኽረክብ ሚድያታት ናቱ ብዓብዪ እንታይ ግብሮ ኢልዎም ኣብ ጉዳይ ናይ ምልማዕ ናይ ኣታኽልቲ ናይ ሕርሻ ገረብ ኣብ ምትካል ኣተኪሮም ከም ዘለዉ እቶም ናይ መንግስቲ ምንጭታት ታይም ዝገብሩ ዘለዉ ንሱ ኢልካ ትፎሬ ሚኒስተር ገለ ሓለፍቲ ኣብ ኣግራብ 800 ሚልዮን ገረብ ክንተክል ኢና ዶ ገለ ዶ ኢሉ ዓብዪ ፕሮፓጋንዳ እዩ ዝገብር ዘሎ ሃገራዊ ሚድያ ናቶም ብዛዕባ እዚ ኩናት ጠቕላላ ይተዛረበና ኣሎ ኣብዲኹምሎም ነታ ዘረባ ከዓብጣይ ዝፍትን ዘሎ ህወሓት ድማ ነታ ሃጓፍ ተፈጢራ ዘላ ብወገን ንሱ ሓንቲ ከምዘይገበረ ገይሩ ትሚሉ ስለ ዘሎ ነታ ዘረባ ፓምፕ ይገብርዋ ኣለዉ ፅቡቅ ድማ ሓደ ግዜ ነቲ ናራቲቭ ወር ዋላ ሃሪምካ ከለኻ ዋላ ተሃሪምካ ከለኻ ኣብቲ ሚድያ ኣበርቲዕካ ክትሰርሕ ኣለካ ኣሜን ህወሓት ንሚድያ ኣጠቃቅማ ኣብ ቀርኒ ኣፍሪካ ኣብ ሙሉ ኣፍሪካ እውን ክንዲ ህወሓት ንሚድያ ዝፈልጥ ሰብ የለን እስከ ካባይ ዝፈላ ሓሳብ ተለኩም ንገሩኒ ኣብዚ ሓለፈ ኩናት ይኹን ኣብ ኩናት ህወሓት ነዛ ሚድያ ከመይ ጌርካ ቃውቃው ተብላ ዝፈልጥ እዩ ተጋሩ ይፈልጡ እዮም እዚኣ እዚኣ ይኽእሉ እዮም ድሮቲ ኣሰትስ ናቶም እውን እጅ እቲ ሚድያ
ትግራይ ትዕወት ይመለሳሉ ይሪኦ ኣለኹ ገለ ዝቀላቀሉን ዝገብሩ ዘለውን ወላቶም ተጋሩ ጎቦ ዝኸዱ ዝነበሩ እቲ ኩነታት ናብ ኩናት ገጽ ይኸይድ ስለ ዘሎ ኣብዚ ዋን እዚ ከቢድ ትግራዋይ ኮይንካ ምስ ብልጽግና ኮይንካ ጽቡቕ ገበርካዮም ክትብል ስለዚ ወይ ካብ ሚድያ ክትሕባእ ኣለካ ወይ እውን ኣብ ጎኒ ሰራዊት ናይ ትግራይ ህዝቢ ትግራይን ክትከውን ክትክል ኣለካ እዩ ዝኸውን ዘሎ በዚ ኮይኑ በቲ ህወሓት ነቲ ብልጽግና ክሓብኦ ዝደሊ ዘሎ ኩነታት ናብ ኢንተርናሽናል ኮሚኒቲ ናብ ካልእ ዝኣክል ሓበሬታ ኣብ ምሃብ ተጸሚዱ ኣሎ በዚ ንሪኦ ዘለና መንገዲ ድማ ብልጽግና በዘን ኣግራብ ይተክል ኣለኹ ኢሉ ዝገብሮ ዘሎ ነቲ ዝገበሮ መጥቃዕቲ ክሽፍኖ ይድፍትን ዘሎ በምሓርኛ ግን ከምዛ ዝበልክኹም ኣተኩሮ ናበይ ዘለ ኢለኩም ቀንዲ ኣተኩሮ እንታይ ይብል ፀኒሑ ብዛዕባ እዚ ኣግራብ I don't care እንታይ ከም ዝበለ ከሪአኩም ወይ እንታይ ከም ዝበለ ክስማዓኩም ኢለ ይኹንኩን ናይ ኣግራብ ምትካልን ሰላም ምምፃእን ኣርማ ከም ዘይኮነ ሰብኣይ እዚ ጽቡቕ ጌርና ፈሊጥና ኣለና ቅድምሎም ሰብኣይ እዚ ምናልባት ነቲ ማእከላይ ናይ ኢትዮጵያ ኣዲስ አበባ ክልል ኦሮሚያ ገለ ክፋሉ ንዑ ከልምዕ ይሓስብ ኣለኸውን እዩ ብርግጽ ነቲ ናይ ሰሜን ህዝቢ ግን ናይ ልምዓት መደብ የብሉ ዝያዳ ናይ ብርሰት መደብ ከም ዘለዎን ሕጂ ድማ እታ ናይ ወልቃይት ካርዲ ብወቅዒ ክፃወተላ ጀሚሩ ኣሎ ስለዚ ኤርትራ ኣብዚ ጉዳይ እዚ እንታይ ክትገብር እያ ንዝብል መቸም መንግስቲ ኤርትራ ብወቅዒ ከምዚ ክንገብር ኢና ክብል ኣይክልኒ ግን ወቅዓዊ ዘይኮነ መልሲ ግን ሂባላ ኤርትራ ሉ ዝግባእ ጉዳይ ኣሎ እዚ ዕሸል ምስከን በዓል ጌታቸው ረዳን ጻድቃንን ዝኣመሰሉ በላዕቲ ውዳቕ ተለኣኽቱ ኣንፈት ጽምዶ ጽቡቕ ገይሩ ተረዲዎም ስለ ዘሎን ብጽምዶ ክግጨቡ ምዃኖም ፈሊጦምን ስለ ዘለው ንጽምዶ ክነኣሱን ኣንጻር ጽምዶ ክሃጅሙን ይውዕሉን ሓድሩን ኣሎ ስለዚ እዚ ብልጽግና ዝግበር ኣንጻር ጽምዶ ዘንቀደ ፕሮፓጋንዳ ብንቕሓት መኪትና ነቶም ዝግበር ምትሕጋዝ ብግቡእ ዘይተረድእዎ ዘለው ከነርድእ ናይ ኩላትና ሓላፍነት ዕላማናን ጻዕርናን ኩሉ ከም ዝፈልጦ ምግባር ከድልየና እዩ ጸላእትና እዞም ትማል ተማሪኾም ተሳዒሮም ዝነበሩውን ኣብ ታሪኾም ተገይሩ ብዘይፈልጥ ማዕርግ ፊልድ ማርሻል ዶ ጀነራል ዶ ክብሉ ዘይሓፈሩ ንሕና ሓቅን ዓወትን ሒዝና ኣፍ ልብና ዘይነፍሓሉ ኩሉ ክበሃል ዝግብኦ ዘይንብሎ ምክንያት የለን እዚ ኣጉል ትዕቢት ኣይኮነን ኣነ እንተተመካሕኹ በቲ ሓቀኛን ጭቡጥን ዓወታትናን ታሪኽናን እየ ዝምካሕ እምካሕን ፈረቓን ቅድሚ ሕጂ ትግራይ ዳግማይ ናብ ዕፅዋን ክባን ንኸይተኣቱ ኤርትራ ዘድሊ ደገፍ ከም እትገብረላ ነጊረ ነይረ እዚ ሕጂ ትርእይዎ ዘለኹም ኩነታት እምበር ነዚ ዘረጋግጽ ቅድሚ ሕጂ እውን ተጋሩ ንገለ ሰባት ክጥንቀቑሎም ሓቢረ ነይረ እዝን ካልእን ጭቡጥ ሓበሬታት እዚ ክህብን ከለኹ ብድሕረይ እንታይ ዓይነት ዓቕሚ ከም ዘሎ ንጽሪሩ ክረኣየኩም ግድን እዩ ነዚ ኤርትራዊ ሓይሊ ዝሒዘ ዘይተመካሕኹ እንታይ ሒዘ ክምካሕ ብሰራዊተይ ብመንግስተይ ብህዝበይን ዕዕበን ፈረቓን ብሰዛብእ ኣብ ዝገጥመሉ እዋን ነቲ ናይ ናብስ ዝኾነ ዓቕሚ ህዝበይን መንግስተይን ሒዘ ብድምፂ እምበሳ እጓዝምን ኣብዚኣ ሓንቲ ላ ኸሪየኩም ሕጅን ክሳብ ምሉእ ሰላም ዝኾነልናን ሓያል ጻዕሪ ዘድልዮ ገድሊ ይጽበየና ዘሎ ዞባ ምሉእ ኸነድሕን ተሓቲትና ኣለና ብኸምኡ ኸዓ ክንንቀሳቐስ ኢና መገድና ድማ ሓፋሽ ይንቃሕ ይወደብ ይዕጠቕ ዝብል ንቕሓት ህዝብታት ዞባና ንምዕባይ ብዝተወደበ መገዲ ግዜ ከይወሰድና ብኹሉ ዓቕምና ክንፅዕረሉ ይግባእ ብወገነይ ሰልፊ ብልጽግናን ዝኣልሞ ተንኰል ንምፍሻል ንሰለስተ ዓመት መመላእታ ሓበሬታን መልስን ኣብ ምሃብ ዝከኣለኒ ጽዒረ ብዙሓት ሰባት እውን ኣብ ዝተፈላለየ ማዕከ ፕሬዚደንት ኢሳያስ ኣብ ሓደ ኣጋጣሚ ዝበሎ ዶንጊዩ ግን እንቋዕ ኣይበኹረና በልና ኣሻ ንኽፈሽልን ከምኡውን ማእከል ዝገበረ ገድሊ ህዝብታት ቀርኒ ኣፍሪቃ ኢደይ ኢድካን ነዛ ሕጂ ዝብላ ኣነ ፂሩ እዚኣ ክፋል እየ ከስማዓኩም ደልየ ስምዕዋ ኣሚን ኤርትራ ፖዚሽን ናታ እንታይ ምዃኑ ኣብዚያ ስምዕዎ እንተልይዎ ነዛ ሕጂ ዝብላ ኣነ ፂሩ ይስማዓያ ሎሚ ኣብ ፕሮሳተይ ኩናት የለን ትብል ኣይፀሓፍኩን ዘለኹ ንምንታይ እንዳጠንቋላይ ኬድኩም ኣፍትሕዎ መደበይ ንምዝዛም ንመላእ ቀርኒ ኣፍሪቃ ዘሎ ህዝቢ ንመላእ ኣብ ኢትዮጵያ ዘሎ ደላይ ሰላም ዝኾነ ህዝብን ብፍላይ ድማ ንውፁዕ ህዝቢ ትግራይን ብቐጥታ ዝኸይድ መልእኽተይ እንሆ እዚ መልእኽቲ እዚ ናይ ሎም ዘይኮነ ናይ 16 ለካቲት 1983 ካብ ህዝባዊ ግንባር ዝተላእከ እዩ ንለባም ኣንፍተሉ እዩ ናይ 1983 መልእኽቲ ናይ ሎም መልእኽትን ሓደ ስለ ዝኾነ ብዘላታ
መላታ ናብ ህዝቢ ትግራይ እልእከልኩም ኣለኹ ናብ ብጻይ ስብሓት ኣቦ ወንበር ማእከላይ ኮሚቴ ህወሓት بمغنيات شامنا يذكر عمد مجمار برتا وقالس حزب تግራይ نمسر رئيس ውሳኔን ገስጋስን بسمود بزباو ግንባር حرነት ኤርትራን ህዝብ ኤርትራን ሰውራው ሰላምታናን ናይ ቃልስ ምሕዝነትናን እንዳቅረብና ናይ ቃልስኹም ንጹርነት አድናቆትና እንደገፍና እንገልጸልኩም ኣብዛ ዓለፈ ሸሞንተ ናይ መሪር ቃልስ ዓመታት ንዝተመዝገቡ ዓወታትኩም ድማ ንምጉስ ሕጁን በአጋጣሚ ሻምና ይذكر ዓመት ናይ ምጅማር برتا وقالسኹም ዝዓለፈ ተመክሮኹም ገምጊምኩም نستحفظ عواتات عقبكم بتقبروا غالسي نزل أزفتسمو زلو ورار كم كل قد محجز فشلكم مورارات كم زفشل داتا أمامنا أستوعلو أبتكايد وغالسي هزباو قنبار حرنت إرترا أبقون نخم مخانو يرقاقت محزنت إرتران تقرايني دلدل عوت نعفاش إلو إزازن أتي نشعن شعتني تنسماني عن سلستان دبدابي قداح كم زلو لومي ناب حزب تግራይ ይምጻሕ ዓወት ከብዛት ሪዋ ዘለኹም ያዛ ጉዳይ ሕጂ እዛ መልእኽቲ ንጽርትያ ናይ 1983 መልእኽቲ ሎሚ ብድጋሜ ንሰደልኩም ኣለና ነትገብርዎ ንጹርን ዕላሙ ዘነጽረ ቃልሲ ህዝቢ መንግስቲ ኤርትራ ኣብ ጎንኹም ከም ዘሎ እዩ ዝነግሮም ዘሎ ስለዚ ብልጽግና ግምታት ኣይከድልዮን ይድሕረጂ this is very clear ምናልባት እቲ ጽምዶ ክሳዕ ክንዱ ዕምቆ ዘለዎ ድዩ የብሉ እናበለን ጎምሸትና ፍልስፍና እንዲሁ አጥይቁ ነይሩ well now we have the answer Mr. ብልጽግና you have the answer now they're telling you very clearly ዛ ጉዳይ እዚኣ ንስኻ ንጎምሸትን ክትወራዘየላን ከተጓጥያን ዲኻ ጸኒሕካ now it is very clear ዛ ጉዳይ ካበይ ናበይ ትኸይድ ከም ዘላ ጽብቕቲ ኮይና ብርሃቱልላ ማለት እዩ ስለዚ መንግስቲ ኤርትራ ህያው ኣብነት ድማ በዛ ንሪኣ ዘለና ሓዳሽ ደረጃ ናይ ጽምዶ ድማ ትክክል ምስታ ኩነታት ኣገጣጢምካ ዝተገበረ ጉዳይ እውን ስለ ዝኾነ ብልጽግና ውሑድ ኣይፈከርካን ውሑድ ሓፍኮፍ ኣይበልካን ውሑድ ልኡላውነት ናይ ኤርትራ ክደፍርያ ይበልካን ዘይበልካዮም ዘይገበርካዮ ይብልካን ስለዚ እታ ክትገብራ ትደሊ ዝነበርካ ወይ እውን ክገብርያ ኢልካ ንጎምሸት እንትጀሃረላ ዝነበርካ ስሬኻ ርየና ያ ሕጂ ስሬኻ ርኢ ኩነታትካ ድማ ሕጂ ክርአ ምክንያቱ ውሑድ ኣይፈከርካን ውሑድ በሮቅሮቅ ጠራዕራዕ ኣይበልካን ነዚ ሶሻል ሚድያ ውሑድ ኣይበፅበፅካዮ ነገር ክትከርር ከላ ሻዕብያ እንታይ ክገብር ከም ዝኽእል ጽቡቕ ገይሮም ፈልጥዎ እዮም ኣብታ ግዜ ሕሰብ ሻዕብያ ሓይልናቱ ኩሎም እዮም ዝምስክሩሉ ነይሮም ሓደ ካብቶም ዘብሎሚ ዝኸውን ዘይከውን ዝዛረብ ዘሎ ብዛዕባ ሻዕብያ ቀደም ዝበሎ ስምዕዎ ልብ የሰለጠነ ፖሊስ ወታደር አላቸው እንኳን ወያኔ አሜሪካ የማይደፍረው በሌላ መንገድም ተሸንፈናል ዓሰበቲና ተነባሮ የነበረን ዓላማ ፈርማሽኑ ተወድሃር የሆነ በሌላ መንገድም ስለዚ ብሓፈሻ ኩላቶም ይፈልጡ ነይሮም እዮም ንኤርትራ ኣይኮነን ህወሓት እዮም ዝብሉ ነይሮም ኣይኮነን ብልጽግና ኣሜሪካ እውን ኣይትኽእሉን እያ ይብሉ ነይሮም ባዕሎም ስለዚ ኣብይ ኣሕመድ ኣግራብ ምትካል we know fake ጌርካ ከተሽከ እንዲኻ ትፍትን ነርካ ከምታ ጀማምራኻ እንተ ትቕጽሎ ግን ጽቡቕ ነይሩ ምክንያቱ ነዛ ኩናት እዚኣ ብዘይ ቃል ዓለም የዝብለኩም ከም ኣብ ዝደለያ የለን ኣታ ንዓበጃኻ ሰላም ሃቦ ዝዞባ ንዓበስ ማንበል ንዓ ተረጋጋ ናሽቱ ዓበይቲ ገለ ፕሬዚደንት ኢሳያስ 2-3 ግዜ ወፂኡ ንዓ ግደፍ እዚ ኩናት እዚኣ የድልየናን እዩ ንዓ ግደፍ ንዕና ንኩናት እንተመፂና ክንገጥም ኢና ግን ንኩናት ኢልና ንዳለወሉን ኩነታት የብልና ስለዚ ዓዱ ዋዕሉ ክንደ ግዜ እዮም ተባሂሉ ኣይሰምዐን ኢሉ እምብለይ ኣነ በቃ ብኩናት ጥራይ ነዛ ጉዳይ እዚኣ ክገብራ ዝኽእል ኩሉ ኣፅዋር ድማ ኣለኒ ንኤርትራ 2-3 ግዜ ክበልዓ ክእልየ ከምዚ ክገብራ ክእልየ ከምዚ ክንገብር ኢና 30 ዓመት ኣይክወዘልናን እዩ ባሕር ክወዘልና እዩ ገለ ጌርና ኢና ከምዚ ክንገብር ኢና ልኡላውነት ናይዛ ሃገር ምን ሂቡ ወይ ንፈልጥን ኢና ዘይተባህለ ዘረባ የለን ሕጂ ስሬኻ ኣርጥራያታ ጉዳይ ኣብዚያ ጉዳይ እዚኣ ኸ ኣፀጊዖም እዮም ዘለዉ ኢለኩም እየ ጉዳይ ናይ ኣሜሪካ ኣብ very critical ዝኾነ ደረጃ ናይ ኩናት እየ ዘላ ስለዚ it's up to you my friend እጂ ትገብሮ ኩነታት ኣብ ነፍስኻ በዓልኻ ኢኻ ትፈልጦ እታ ጉዳይ እዚኣ ንዓኻ እያ ትምልከት እዮም ዝብልዎ ዘለዉ ስለምንታይ እቲ ሻዕብያ ይኹን ሱዳን ይኹን ህወሓት ታርጌት ገይሮሞ ዘለዉ ናይቲ ዞባና ኩነታት መከታሓዘልኩም ከመይ ገይሮም ኣፀጊዖም
ኣብ ዓለም ዘየላትሉ ግዜ መጽኦም ዘለዉ ትፈልጡ ዘለኩም this strategy is very sophisticated ምናልባት እቲ መድረክ እውን ዕድላት ፈጢሩ ኸውን እዩ handበት ምስ ዝተተሓሓዘ ሕጂ handበት ዳሓስቦ ይብልኒ ግን እቲ ግምታት ኣብ ግምት እቲኻ ክንሪኦ ክንክል ኣለና መጀመርያ ናይ ሰሜን ገጽና ብሰሜንና ዘሎ ኩነታት ማንሪ Now, the immediate economic damage will depend on how effective the Houthi blockade becomes. Houthi missiles, drones and rockets are unlikely to halt all Saudi maritime traffic. Their longer-range weapons can theoretically reach Yanbu, ships in the northern Red Sea, and even areas closer to the Suez Canal. But attacks at those distances are less accurate, and so the group is likely to concentrate its operations around the Bab el-Mandeb, where vessels pass closer to their territory. Some risk-averse shipping companies will avoid the strait altogether, but others, those willing to chance it, will continue operating through it, particularly if the financial rewards justify the danger. ከምዚያ ትሪእዋ ዘለኹም ሑቲ ነዛ ከባቢ እዚኣ ከመይ ገይሩ ክልኩታ ከም ዝኽእልን እቲ ዘሎ ተኽእሎታት ድማ ክሳብ ክንደይ ወላ እኳ እቲ ምፍርራሕ ናይ ሑቲ ክሳብ ኣብቲ ወደባት ናይ ያንቡዕ ዝበሃል ዘሎ ክሳብ ኣብኡ በቲ ድማ እንዳ ውቅያኖስን ክሓርም ዝኽእል ምዃኑ እንተነገረ ቀንዲ እቲ ክግበር ዝኽእል ዝብልዎ ዘለዉ ግን ነዛ ባቤል መንደብ ጨቢጡ ክሕዛ ይኽእል እዩ ኣብዚ ከባቢ ድማ ንኩሉ ዝሓለፈት መርከብ ምህራም ኣይኮነን ዘድልዮ እንታይ ደኣ ንክልተ ሰለስተ እንተሓሪሙ ኦሬዲ ቅድሚ ሕጂ ገይሩ እዩ እቲ ፕሪሚየም ኢንሹራንስ ፕሪሚየም ዝበሃል ንሰማይ ዝትኳስ ስለዚ ዝኾነ መርከብ በዚ ክኸይድ ኢንሹራንስ ካቨሬጅ ኣይረክብን እዩ ወይ እውን እቲ ዋጋ ኣዝዩ ስለ ዝኸብር ነቲ ርሑቕ መንገዲ ክኸድዎ ይመርፁ ማለት እዩ እዚ ማለት ድማ ብዙሓት መራኽብ ድሮ ነቲ መንገዲ ክገድፎ እየን effectively ብዙሓት ሃገራት ንብዙሕ ቦታታት ድማ ሓደጋ ክፈጥር ዝኽእል እዩ ነዚ ኩነታት እዚ ስዑድያ እንታይ ክትገብር ትኽእል እጂ ብዙሕ ነገር እዩ ዝዝረብ ዘሎ ወይ ብዙሕ ሓሳባት ይመፅእ ኣሎ እዮም ዝብሉ ዘለዉ ሓደ ካብኡ ዝብልዎ ዘለዉ ስዑድያ ክትገብሮ ትኽእል ዲፕሎማስያዊ መንገዲ ምፍታን እዩ ኣብ ልዕሊ ሑቲ ዘለዎም ኩነታት ክቕይሩ ኣለዎም እገዳታት ኣብ ልዕሊኦም ጌራቶ ዘላ እንተሎ ክትፈትሕ ክትክእል ኣለዋ ሪስታርት ኔጎሲዬሽንስ ዝርርብ ከም ብሓድሽ ክትጅምር ክትክእል ኣለዋ ካልእ ድማ ምሳቶም ዲፕሎማሲ ከተካይድ ትክክል ኣለዋ እምበር ካልእ ፅቡቕ ዝኾነ መዋፅኦ ክኸውን ዝኽእል መንገዲ የለን እዮም ዝብሉ ዘለዉ in the meantime ግን ምስ ሑቲ ምዝራብ ጥራይ ዘይኮነ ካልእ ኮሌሽን ተقوم ከም ዘላ እውን ይንገር ነቲ ዞባቲ ከውሕሰለ ይኽእል እዩ ዝበለቶ ሽርክነታት ትገብር ኣላ ይበሃል ኣሎ ሓደ ኣርቲክል ድማ ለንከነ ወፂኡ ኣሎ እቲ ኣርቲክል ብዙሓት ሶሻል ሚድያ ሸር ገብርዎ ኣለዉ ኣብ ሓደ ቢዝነስ ኢንሳይደር ዲገለ ዝብል ይወፂቱ እቲ ኣርቲክል ገለ ቀዳሕናቱ ዝገበሩ ግን ከርእየኩም ኣብዚ ክልተ ዓይነት ኮሌሽን ኣቑማ ኣላ ንወሽመጥ ሕርሙዝ ዝኸውን ኮሌሽን ንቀይሕ ባሕሪ ዝኸውን እውን ኢላ ኣላ እዩ ዝበሃል ኣብኡ ኣብቲ ናይ ቀይሕ ባሕሪ ዝብልዎ ዘለዉ መነመን ኣለዉ ኢጅፕት ሱዳን ጅቡቲ ኤርትራያ ሶማልያ ጆይን ሳውዲ ሌድ ሬድ ሲ ስለዚ ኤርትራ ትርከቦም ግብፂ ሱዳን ጅቡቲ ከምኡ ድማ ሶማልያ ኣብቲ ጉዳይ ንጋልፍ ኤደን ዝምልከት ድማ ጋልፍ ኦፍ ኤደን ንቀይሕ ባሕርን ጋልፍ ኦፍ ኤደን ዝምልከት ማለት እዩ ሳውዲ አረቢያ is assembling a new multinational maritime defense coalition ይብሉ ኣለዉ እዚ ከዓ bringing together 8 Red Sea and Gulf of Aden states including Egypt, Sudan, Djibouti, Eritrea and Somalia as regional tensions እዚ ሓድሽ ነገር ኣይኮነን እዚ ካብ ቀደም ዝነበረ Red Sea Alliance ዝበሃል ነይሩ so there was nothing new ኣብዚ ሓድሽ ነገር ንሕጂ ዘቆምዎ ነገር የለን ኣብዚ ጉዳይ እዚ ግን ኤርትራ ኣብ ዝሓለፈ ተሪፋ ነይራ ንኤርትራ ኤክስክሉዝ ዝገበረ ሓበሬታታት ይወፅእ ነይሩ ሕጂ ከም ንሪኦ ዘለና ግን ኣብዚ ሓድሽ ሓበሬታ ወፅእ ዘሎ ኤርትራ ኣብቲ ኮሌሽን ከም ዘላ እዩ ዝንገር ዘሎ እዚኦም ሃገራት ግን ንቀይሕ ባሕሪ ከነብዑ ኢና ኢሎም ፍሉይ ወታደራዊ ምንቅስቃስ ክገብሩ እዮም ዝብል ኣይረኣናን ብሓፈሻ ስዑድያ እቲ ቀደም ዝነበረ ሬድ ሲ ኮሌሽን ዝበሃል ንዑ እያ ኤንፎርስ ክትገብር ነቲ ማሪታይም ነቲ ናይ ባሕሪ ፀጥታ ንምሕላው እንድሕር ኮይኑ እዚአን ክገብርኦ ዝኽእላ ዝብል እዩ ኢና ንርኢ ዘለና The proposed alliance comprised Jordan, Yemen, and 5 African states, with the Saudi Defense Ministry saying it aims to strengthen coordination among the countries bordering the Red Sea and protect international maritime corridors. እጂ ኣብዚ ዝብሎ ዘሎ ኣብ መንጎ እዚአን ሃገራት ኣብ ቀይሕ ባሕሪ ዘለዋ ኮኦርዲኔሽን ዝርርብን ምውሃሃድን ክፈጥሩ ከም ዝኽእሉ እዩ ዝነግር ዘሎ እንታይ ይብላ ኣሎ እዚ coalition would cover the strategically vital Red Sea and Bab el-Mandeb Strait and the Gulf of Aden, a maritime corridor through which, as estimated 12%, 10% ንግድና ዓለምና ዝንቀሳቐሰሉ እዩ ዝበሃል ዘሎ ከምኡውን ናይ ነዳድን ናይ ካልእ ኣገዳሲ ንግድን መትኒ ናይ ቁጠባ ዓለም ዝኾነ ማለት እዩ
The initiative adds the African dimension to Saudi Arabia's broader effort to establish a new maritime security framework. As a حدش هيكونن كم نريد زلنا ولا كم حدش ينقرت له. It comes as a tax by Yemenis Iran aligned Houthis and Ziti Gabriel Senati Houthis Gabrozolo Abuyu Zigbarzolem Zuruzolo. And the proposed arrangement builds on the Saudi announcement report above which the following أجي أبزيا كنردا زلنا أنا زيادة ونكسر الله زدلي أبزيا وسيا زلا صحفتي زين هجراتين تأخيبا أنصار عوتي وقخ كايداني زول إيرانا ولا قا أبتنز حلفا سلسة مع التربعة مع تدزرب زنبري نكوينات نايمريت نبحرن كتكايس لزغونت مشارف تأكيب على زبل زرباينيرو أبتلي ساتير تراين برد أبز حجو وسيزول الحبري تاجن نكيه بحري نتمسمر ناينقدي نتسكيورتي نايتي مسمر نمحلاو تقبر زلا زدما كابنو بحوانز أن هيو سعود عرب دما بأمريكاون وكيلنا كيه بحر تباهليو نانيتو ممبر نزي ريجنال نايريت سكيورتي دما زلا عليه قدامنا توهيبويو زبحال زنبري إذا زربا زياقن صبق يركم حزوا كتاب حجين ريوزلنا تقراج أو حبريتين ريوزلنا سعودية ني إمارات كتحر ني حوتي بوق كتحر ميا زبل زنبر حبريتا الناس حتى لي خيدال السعودية نتي أب إيران كجبر زخل زنبر كوينا تايلكم أو أبلو زبالة حجر يعني رايلكم أبزيا أقدم أبيلنا تزاري ميا زنبرنا نتي أب إيران كجبر تحسيب زنبر كبيد دبداب السعودية محمد بن سلمان دويلو تطوع بلو يلون يرويلنا زربا زيا مس منتاي تتحاز ناب حوت زلو كنتات عبلوت يزلو وزي because إيران من قصاصات ناي السعودية كل زياتريو السعودية is a very important country أبزي السعودية ناب إمارات ناب إيران زقبر مدقعتي تدفع الله دي زبال زلو تطوع كتبلت الله زمالت إيران تقبريا حوتي قبل على السعودية نزقبرو زخون ياخذ سقامات كتززن تطوع كتبلت خل هاجر كتكونيا الزد ما دي اسكاليشن نرزلنا نتزلو كنتات عم تهددا زخيا زلو قعزين نرزلنا قن معر يوجن هي ريتسي فورم هناك بحري محزنت كم أجدا سبعتا خويني دك اسمه الله إذا ما أكل نايتي مسات بلوس أب جبسي نسوماليا نيرترا نجبس الرخيبو نزب مسمر زين محلاو كم قبرنا نخل شركنا زبلوز نبرة مزي بقى تكتها هزغلي سعودية هذا ما نتنتري فنزلو هجراد مولن تزراري با كونسلتيشن جيرا نزب مسمرنا هناك بحري بتن أبو زلو هجرات راينا نقبرو أستوعب لكم حزوا هذا زربازيا كم متن على قد هسي زربا أمريكا بغلط ما كتفتحوا تخل شجر كم زي اللابزي ردوك هين الله أمريكا إذا كنت كم زي كونت نزم اسمرزي ولا أنت تعاسوا بدبلوماسياهم بخالي من قد أنت تيكوينو بحايلك فتحوا يكلني إلى أمريكا سلازي نحط دما ناب دبلوماسي كتمصو سعودية دما مس إيران زلوات بغض الزمدنا ويونا توكينات تطوان ببال أستواس وغيرها ببال مسمرنا يكي بحر نمخفات indirect tactic سينا نرزلنا بتزاوار من قدي نحوت زحقوس نيران زحقوس بمقبار نزي من قدسي نخد فتحو كابزي تدليو كينات نشقر نما ناب رقعات قصنا كان كيدا لنا زبل زربان سمع لنا سلازي إذا قد دايزيا نحاد حيلي فتسي ما كتحقوس يكونتن مجمريا نسرائيل كتحقوس يكونتن كاب إسرائيل نلعلق زي حقوس مني إذا قد دايزيا إمارات زبال هاجر كحقوس يكونن now let's see drop side بال كون وول ستريت جورنال ريفر جيرو زوجو حبريتا كريكم إذا دروب سايد بال بزح حاجة دس حبريتا زوجو يمكن زيا أرتيكل زيا وول ستريت جورنال وتي أنيرا نتاي بلالو the UAE lobbied President Trump to take more decisive action the Wall Street Journal reports citing senior Gulf officials while Saudi Arabia and other Gulf states urged the US president to cancel planned strikes on Iran and pursue negotiations over the weekend. Emirati officials argued that the Islamic Revolutionary Guard Corps IRGC would not compromise unless Washington escalated took control of the Strait of Hormuz and potentially considered ground operation, the report says. ስለዚህ ኣብዚኣ ዝቐነየት ኩነታት ስዑድ ዓረብ ኩነታት ብሰላማዊ መንገዲ በጃኻ ኣይትተሃራርም ኣብ ኩናት ኣይትቱ ካልእ ፀገም ኣይተምፃልና እጃኻ ንምዝራብ ዕድል ሃቦ ኢሎም ክልምኑ ከለዉ ናይ ኢማራት ኦፊሻልስ ግን ኣጆኻ ዶናልድ ትራምፕ በሎም ነቲ ወሽመጥ ሕርሙዝ ብሓይሊ ሓዞ እቶም ናይ ኢራን IRGC ብሓይሊ እምበር ብዝርርብ ዝሰምዑ ይኮኑ ስለዚ በሎም ተኺልካ ዋላ ናይ ኣጋር ኩናት እውን ፈኑ ብምባል ነዚ ኩናት እዚ ይደልይዎ ነይሮም ስለዚ እዛ ዘረባ እዚኣ ብዎል ስትሪት ጆርናል ወፂኣ ኣላ ከም ዝመስለኒ ኢማራት ሓሶት ይኽብሉ እዮም ምክንያቱ ኩሉ ግዜ ከምዚ ዓይነት ዘረባ ክወፅእ ኣይደልዮን እዮም ክልተ ሽጣራ እዩ እዚ
ኢማራት ስለምታይ ክወፁ ይደልይዎ ሓበሬታ ንኣሜሪካን እስራኤልን ንምሕጓስ ድሒሮም ግን እንታይ ክብሉ እዮም ሶሻል ሚድያ አንፋውንድድ እዚ ሓሶት እዩ ገለ መለ ኢሎም ድማ ምስ ኢራን ፅቡቅ ዝምድና ከም ዘለዎም ካል ምምሳል ወይ እውን ነቲ ኩነታት ሓሶት ከም ዝኾነ ከብሉ እዮም እዚኣ እታ ክልተ መንገዲ ትፃወታ ገይም እያ ማለት እዩ ከምኡ እውን ጆርዳን እዚ ናይ ባሕሬን ዶ ናይ ገለኻ ንኣሜሪካ ሕረም ኢሎም ለሚኖማ ከም ዝነበሩ እዩ ዝንገር ዘሎ ስለዚ እዚ ኩነታት እዚ ንክልትየን ዘን ሃገራት ኸልጅ ኣብ ተፈላለየ ፖዚሽን ከም ዘለዋ እዩ ዝገብረን ዘሎ ብዙሕ ግዜ ድማ ንሪኦ ዘለና ኩነታት እዚ ብብዙሕ መንገዲ ንሪኦ ዘለና እዩ ኩናት ንኸይቅፅል ካብ ተደጋጋሚ ደው ኣብሎ ኢንፋክት ወራር ናይ ዶናልድ ትራምፕ እውን ደው ዘበለት ሃገር እያ ዝብልዋ እውን ትዝክሩ ኢኹም ስለዚ ስዑድያ ኣብ ብዙሕ ግዜ ዶናልድ ትራምፕ ኩናት ንኸይገብር ኣብ ምዕፃው ዓብ ግደ ከም ዝነበራ ዝፍለጥ ኮይኑ ብግምጣሉ ኢማራት እቲ ኩናት ክቕፅልን ክሕይልን እትደሊ ሃገር ምዃና ብተደጋጋሚ ሰሚዕና ማለት እዩ ስለዚ እንታይ ኢና ንርኢ ዘለና እቲ ናይ ሬድሲ ፎረም ዝበሃል ዘሎ ዓብይ ተራ ዘለዎ ጉዳይ ክኸውን በዚ መልክዕ ድማ ክንሪኦ ከለና ኤርትራ ኣብዚ እውን እዚ ናይ ሰሜን ኩነታት ልዑል ኣገዳስነት ዘለዎ ይክኸውን ናው let's go back to this map again ኣብዚኣ ጉዳይ እዚኣ እንታይ ኢልና ነርና ለንቀነ ኤርትራ ሰለስተ ኣክቲቭ ዎር ዘለውን ዞባታት ከቢቦም ኣለዉ ብቀይሕ ባሕሪ ሑቲ ምስ ስዑድያ ዝገብሮ ዘሎ ምስ ኣሜሪካ ዝገብሮ ዘሎ ኩሉ ኩነታት ግብረ መልስናቱ ድማ እንታይ ክኸውን ይኽእል ኤርትራ ድማ ዳይናሚክ ዝኾነ ወይ እውን በቲ ሓደ ኣብቲ ዘይደለ ጉዳይ ኣይተረቑሐትን ኤርትራ ስለ ዘይደለየ ድዩ ደይመደ ኢሎም ዶም ከምኡ ገይሮሞ ብዘይገድስ ኣብዚ ሕጂ ድማ ኣብ ምርግጋእን ኣብ ዲፕሎማስን ኣብ ዝግበር ዘሎ ጉዳይ ድማ ኣካል ናይቲ ቀይሕ ባሕሪ ፎረም ዝበሃል ሑቲ ይኹን ዝኾነ ይኹን ሓይሉ እውን ክፀልኦ ዘይክእል ቀይሕ ባሕሪ ነፍሲ ወከፍ ተናብኡ ዘለዎ ሃገራት ንውሕስነት ናቱ ከውሕሳ ኣለዎን ክበሃል ከሎ ዲፎልት ስቴትስ እዩ ሕጂ እውን ከምኡ እዩ ዘሎ እቲ ባሕሪ ኤርትራ ብወገና እተን ካልኦት ድማ በብወገነን ይገብራ ኣለዋ እየ ስለዚ እሱ እቲ ዘላቒ መፍትሒ ከምፅእ ዝኽእል ይብሉ ኣለዉ ስዑድያ ድማ ኣብቲ ዘላቒ ክኸውን ዝኽእል ነገር ትምለስ ስለ ዘላ ፅቡቕ ነገር እዩ ስለዚ እቲ ጉዳይ ናይ እዚ ካብኡ ናብኡ ካብቲ ዝቐነዮ ቁሩብ ንታሕቲ ዝወረደ ይመስል ናው ነዚኣ ምስ ምንታይ ከነተሓሓዛ ኢና ነዚ ብሰሜን ዘሎ ኣረጋጊእካ ብምዕራብ ናይ ሱዳን ዘሎ ጉዳይ ድማ ሱዳን ሰራዊት ሱዳን ሞመንቱም ዝለዓለ ናይ ድፍኢትን ሞራልን ፍናንን ረኺቡ ኣብ ዘፍዓሉ ዘሎ መን ተሪፉሉ ሓደ ብልፅግና ዝበሃል ተሪፉሉ ስለዚ ብልፅግና ዝበሃል ኣፀጋ ዓቢልካ ትበሃል ኣብዚኣ ትመፅእ ጉዳይ ካልእ ኩሉ ኢራን ኢማራት ዝበሃል ሓሳብ ልቢ ይሰመረሉን ኣሎ ስለዚ ኢራን ብኸመይ ግብረ መልሲ ክብኡ ይኽእሉ ምስቲ ኩነታት ንግዜ ዝግደፍ እዩ ግን ኢማራት ሙሉ ብምሉእ ዘላቒ መፍትሒ ረኺቦም ኣለዉ ክበሃል ይክእሉን እዮም ኣብ ከምዚ ጉዳይ ድማ ብልፅግና ዝገብሮ ዘሎ ፈተና ዳርጋ ንበይኑ ኮይኑ ሓደ ከቢድ ብድሆ ክገጥሞ ከም ዝኽእል ኢና ንርኢ ዘለና ኩሉ እዚ ንሪኦ ዘለና ድማ ኮኦርዲኔት ዝኾነ ምንቅስቃሳት ኢና ንርኢ ዘለና ናይ ብሓቂ ደሰንብት ብዙሕ ነገራት ኣለዎ ግን ኮይኑ ተሪፉ ድማ እቲ ጉዳይ እቲ ብልፅግና ፈፂሙ ከስፍረና ከም ዘይክእል ኮይኑ ይዕንድር ስለ ዘሎ ሓንቲ ሓፋስ ከምዚኣ ሕጂ ንሪኣ ዘለና ጉዳይ ክትከውን ኣይትፅላእን እያ ሓቂ ንምዝራብ ስለዚ እዚ ኩሉ ንሪኦ ዘለና እስከ ብዛዕባ ህልው ኩነታት ናይቲ ዝበሃል ዘሎ ብክልተ መንገዲ ክንርኢ ኢና ሓደ በዚያ እስከ ክንጅምር እንታይ ማለት እዩ እዚ ኩነታት እዚ ፅምዶ ከንታይ ተራ ክፃወት ይኽእል ኣብዚ ኩነታት ዘለናዮ ክልተ ነገራት ክንርኢ ኢና ኣብዚ ሕጂ መን እዩ ከታ ስትራቴጂ እዚኣ መን እዩ ውፅእዋ መን እዩ ሓንፂፅዋ ንሕልኩም እዞም ትሪእዎም ዘለኹም ብፍላይ ከዓ እቶም ናትና ዘለውዎ እንብርሃን ጁላቶም ምሩኻት እውን ናይ ቀደም ዝዝክርዎ ብደርጊ ግዜ ዝነበረ ናይ ደርጊ ምሩኻት ናይ ደርጊ ኣባላት ሰራዊት ስለ ዝነበሩ ተመክሮኦም ንሱ ስለ ዝኾነ እቶም ናትና እውን ዝተዓዘብዎ ኸውን እዩ ዝበልዎ ነገር ንሳቶም ሓንፀፅቲ ሕዚ ሰራዊት ወዲኦምዎ ሰራዊት ኢትዮጵያ ነቶም ናይ ተከዘ ዘብዒ ዝበሃሉ ቅድሚት ኣቕዲሙ ኣሰሊፉ ንባዕሉ ብድሕሪት ኮይኑ እናኸውከበ እዩ ኣትዩ ኩሎም ግን ካፍታ ንላዕላይ ሰማይ መኻድ የምለጡን ተወዲኦም ሕዚ ምድንጋፅ ተፈጢሩ ሕዚ ብሌን ምግባር ተፈጢሩ ሕዚ ነንባዕልኻ ምንቋር ተፈጢሩ መን እዩ ከመይ ኢሉ ይኸውን ክኢሉ በበይ ከመይ እዚቱ ንፈልጦ እዩ ኩሉ ኣበ እዮም ነይሮም ዝበሃል ነገር ኣበ እዮም ተቐቢሮም ነይሮም ኣብ ምንታይ እዮም ፈሊሖም መፅኦም ወል ሶሪ ከይድኩም እዚኣ ከምዚኣ ትሪእዋ ዘለኹም እያ እስከዚያ ስምዕዋ እዚ ፅምዶ ኩነታት ናይ ፅምዶ እንታይ ክኸውን ይኽእል ጉዳይ ዝረአልካዮ ንድሕሪ ዝምለስ ኣሰላልፋ የለን ምክንያቱ ህዝብታት በብህልውንኦም እዮም ናብ ሓደ መፅኦም ዘለዉ ኤርትራ
ፀዊዖም እዮም ናብዚ ኢንጌጅመንት እዚ ኣምፅኦማ ንልእላውነት ናይ ኤርትራ ኣፍልጦ ክልኦም ናይ ውግእ ስነኣእምሮ ኣብ ልዕሊ ኤርትራውያን ኣውጆም ሕዚ ከዓ ብተግባር ኤርትራ ቀይሕ ባሕሪ ገለ ዝብል ኣብ ሕገ መንግስቲ ኣካል ክኸውን ብዕሊ ንምይጥ ከፍቶም ኣቢሎም ሪኦም ኣለዉ ሕዚ ስለዚ ኤርትራ ፀዊዖም ዘምፅዋ ኣሎም እዮም ትግራይ ብውዕል ፕሪቶርያ ክምለስ ይኽእል እዩ ኢላ ንዘረአየቶ ድልውነት ሽዑ ጥራሕ ዘይኮነ 3 ዓመትን ብዙሕ መስዋዕት እናኸፈለት ንዘረአየቶ ናይ ሰላም ድልውነት ተበሊፆም እንደገና ካሊእ ፕሮጀክት ከዋልድሉ ገይሮም ስለዝገበሩ እዩ ትግራይ ህዝቡ ናይ ህልውና ሓደጋ ኣለንላ ትገጥም ዘላ ናይ ባዕላ ኣጀንዳ ኣለዋ ተለኣ ገዛእ ብዛዕዝሩ ብሽሞም ፅውዕና ግደፉ ኣምሓራ ከም ህዝቢ ክጠፍእ ዘግብር ፕሮጀክት ሒዙ ስለ ዝመፅኦ ስርዓት ኣብዪ ኣሕመድ ብጣዕሚ ሓደገኛ ተስፋሕፋሒ ተቕሊሉ ከጥፍኦ ዝኽእል ፕሮጀክት ሒዙ ስለ ዝመፀ ዝገጥም ዘሎ ሱዳን ባዕሎም ከይዶም ስለ ዝተኮስላ እዮ ስለዞም ህዝብታት እዚኣቶም በኋላ ተይተናወሱ ኢሎም በብናይ ባዕሎም መንገዲ እናተኮሱ ናብኡ ክኸዱ ክኽእል እዮም ምን ዋንቲ ፈጥሮ እዩ ዝነገርካ ዘሎ በብናይ ባዕሎም መንገዲ ግን ከምኡ ጎሮ ይባል ሓይሎምን ማለት ዘለዎም ሰብኣዊ ንዋታውን ዓቕሚ ኣጓዲሎም ከቕበልዎም ኢለ እየ ኣነ ዝኣምን ኣብዚ ምንም ስኽፍክፍ ዝብለኒ ነገር የለን ግን ከዓ ሕማም ርእሲ ስለ ዝኾኖም ከመይ ዝመሰለ እምን ገለ እናጣውኡ ነቲ ፅምዶ ክዘርጉ ከም ዝደልዩ ከዓ ክንርኢ ንኽእልና ንኣብነት ናይ ፈትለ ናይ ዝሓለፈ ብዙሓት መልሲዮም ልዮም ግን ፈትለስ ቃል ብቓል እንታይ ኢላ ናይ ኢትዮጵያ ኣሰላልፋ ከም ተቐይረ ኣብዪ ኣሕመድ ብዞ ዘለዎ ፀረ ህዝብነት ኣብ ኢትዮጵያ ምስ ኣብዪ ኣሕመድ ዝዋግኡ ሓይልታት ከም ዝተፈጠሩ ኣብ ሰሜን ሸዋ ፀረ ኣብዪ ኣሕመድ ዝዋጋእ ሓይሊ ከም ዘሎ ስለዚ ንሕና እውን ከውዝና ሒዝና ህዝቢ ትግራይ ከዓ ዘይተመለሰ ሕቶ ስለ ዘለዎ ኣንፃር ኣብዪ ኣሕመድ ዝግበር ቃልሲ ኣበይና ከም ዘይኮነ ሓይልታት ከም ዘለዉ ኣቕሚጣ ስለዚ ኣብኡ ዝተመስሪቱ ሕቶታት ተላዒሉ ክኸውን ይኽእል ከመይ ትማሕዝነት ገለ ዝብል ኣብኡ ዝሃወ መልሲ እውን ልክዕን ኣብ ኩሎም ነጥብታት ዘይክስማዕማዕ ንኽእል ኢና ቀፂልና ንፈትሓናዮም ዝኽእል ነገር ክህሉ እዩ ብምይጥ ሕዚ ግን ኣብ ናይ ሓባር ናይ ህልውና ሓደጋ ዝኾነ ኣብዪ ኣሕመድ ተስማዕሚና ክንሰርሕ ኢና እዚ ትኽክል ድሓር እዚኣ ወሲዶም ምስ ፋኖ ክዋግኡ እዮም ምስ ግዛዕ ክዋግኡ እዮም ኣነ እንታይ ዝብል ኣጀንዳ እውን ክሊርተን ንገብር ፅቡቅ መስለካ ምስ ፋኖ ፅዋሕለ ንዋጋእ ኣይንዋጋእን ግዜ ዝምልሶ እዩ ምስ ኤርትራ ክንበኣስ ንኽእለ ግዜ ዝምልሶ እዩ ሕዚ ግን ምስትይስ ወሎ ደው ኢልና ሃሊና እንተስ ክንዋጋእ ተሰላማዊ ዘተ ክንገብር ሎማዓንቲ ዕድሜና ዝሕፅር ጨፍጫፊ ፋሽሽታዊ ኣብዪ ኣሕመድ ዝበሃል ኣሎ ስለዚ ፅባሕ ክፍጠር ንዝኽእል ነገር ሰጊአ ሎማዓንቲ ከጥፈአኒ ንዝኽእል ሓይሊ ኣይፅበን ኤግዛክትሊ እታ ዘረባስታ ካልእ ኮለል የብሉውን ብሓፈሻ እዚ ሕጂ ስለምንታይ ከምኡ ኢሉ ፅባሕ ንጎኻ ክስልበጡና እንዲዮም ገለ ዝብል ሰብ ክሰምዕ ትኽእል ኢኻ ፖለቲካዊ ቋንቋ እዩ እዚ ኣብ ፖለቲካ ኩሉ ግዜ ደሊከይ ዝኾነ ተነቃፍ ንህዝቢ ትግራይ ይዛረብ ዘሎ ህዝቢ ትግራይ ድማ ሻዕብያ ፀላኢኻ እዩ ተባሂሉ ንነዊሕ ዓመታት ተጎስጎሰሉ ብልፅግና ድማ ከም ዓብዪ ኣጀንዳ ገይሩ ዝሰርሓሉ ዘሎ ስለ ዝኾነ ንብልፅግና ነቶም ተጋሩ ክትእምን ድሕሪ ኮንካ ሕጂ ዘለና ፀገም ኣለና ሕጂ ከጥፋአና ኢሉ ዝመፅእ ኣሎ ልክዕ ከምዚ ናይ ኤርትራ ጉዳይ ብልፅግና ናባና በጣም ስለ ዝሰኣኑ ዳ እምበር ቀንዲ ዕላማ ናቱ ናባና እዩ ኩሉ ሰብ ድማ ይፈልጥ እዩ ስለዚ ቀንዲ ዕላማ ናቱ ናባና እንድሕሪ ኮይኑ ፅባሕ ንግሆ ካልኦት ስልጣን ምስ ሓዱ ገለ ክገብሩና እዮም ዝብል ገዲፍካ ሕጂ ከጥፋእካ ንዝደሊ ዘሎ ኢኻ ክትምክዝ ኣለካ ፅቡቅ ነገሩ ግን ንዓኻ ጥራይ ደይኮነ ንብዙሓት ካልኦት እውን ሕጂ ከጥፍኦም ኢሉ ይሓስብ ስለ ዘሎ ንሳቶም ድማ ብምሎምቶም ኣቢ ከጥፋእኩም እየ ኢሉ ዝኣወጀሎም ብኣፉ ደይኮነ ድማ ብተግባር ዝንቀሳቐስ ዘሎ እሶም ብምሎም ተሓቢሮም ብሓደ ክሰርሑ እዮም ስለዚ እዚ ጉዳይ እዚ ናይ ሕጂ ዘሎ ፀገም እናፈታሕካ ንስትራቴጂካዊ ዘላቒ መፍትሒ ንምግባር ድማ እቲ ብህዝቢ ንህዝቢ ዝግበር ዘሎ ፅምዶ ብልፅግና ድማ ከም ሰይጣናዊ ስራሕ ገይሩ ዝርዮ ዘሎ ንዕዑ ኣብ ግምት እቲኻ እንድሕር ከድካ ብልፅግና ክምለስ ኣብ ዘይክእል ፈተና ኣትዩ ከም ዘሎ ታኺላ ኣትዩ ከም ዘሎ እዩ ዝንገር ዘሎ እታ ናይ መወዳእታ ካርድ ናቱ ኩሉ ግዜ ከም ዝብልዋ ኣምሓራ ድማ ብፍሉይ ዝብልዋ ዘሎ ስምዕዋ እታ ናይ መወዳእታ ካርዱ ተጠቂሙ ኣቢ ኣይሰርሐትን ከዓ አብይ አህመድ የተሳሳተ ስሌት ውስጥ ገብቶ ያመጣው ነው። የወልቃይትን ካርድ ኪሱ አስቀምጧል። አንድ ቀን እጥላታለሁ ብሎ ወልቃይትን በተመለከተ የአማራ ፋኖ አቋም አለው።
የአማራ ፋኖ የወልቃይትና የራያ ጉዳይ የትግል ማዕከል ነው፣ የትግሉ የስበት ማዕከል ነው ብሎ ነው። ትግሉም ሲጀመር ወልቃይት ብረሳሽ ቀኝ ትርሳኝ ብሎ የተጀመረ ትግል ነው። ነገር ግን አጠቃላይ የኢትዮጵያ ሁኔታ ወልቃይትና ራያም ብቻ አይደለም። የአማራ ህዝብ እኮ አትኑር የተባለው አዲስ አበባ መሃል ነው። አትኑር የተባለው በተለያየ የኢትዮጵያ አካባቢ ነው። እዛ መኖር ያቃተውን አማራን ስለሱ መብት አገባኝን ብለ ወልቃይትና ራያ ላይ ብቻ የአማራ ህዝብ ትኩረት እንዲያደርግ ከዛ ውጭ ምንም ጥያቄ እንደሌለው ለዚያ አሁንም እንዲሞት المساي زقبروا زلو سرح بقليل تي أنا ببانا يا محرانا يا تجارون دمانة بحكي وصبغ صغير زلو نابنت أنا ببانا توم كريكم يا بجبتي ميدياتنا تجراي فلايت حجراو ميديا أنا منتي بيراو ميديا زبلوتي متويانة مستنا محرا ميدياتات كمان ناببكم زلو كريكم which is very important انتهي زبل زلو والقايد كارد تبهال نام حرو إذا والقايد تبهال أفزيه تقدسهم كم زخانة تفلتي أبي والقايت كما سالكم يدللكم نوالقايت لكم تقالسوا نحن والقايت ناملسكم كلهم فانو ግን والقايت ገሪፉ ني تغارو كبو ميدل يبلو سون كتاي بلو والقايت صقم علينا حتى ناي والقايت كون اقداسين ኢትዮጵያ ني امحرو يلو والقايت رايغنا يكونن حتوناتنا حزبنا حزب محرا ابا አዲስ አበባ نخينبر من باركلي كاز لغاب كال سلام نخيركب غير كاز لخا نتزعابي صلاي ገዲፍና بغداي ناي والقايت مسكالوت نسخه خططفهم ببينهم كتطفهم تدل زلخا أب كينات كنت مدال كاي خاطر اللي زلها نفلت أنا تشترى سلزي التنا والقايت بكع كم تمن جورينة ولازم نبرد كاسير كاز في التحيو كن الزرارة برلينا الجيجنا حدا جناتنا بإمازو تكسر نازلو درونات زدبدب نازلو ميسايلات تكسر نازلو والقايت حتى يكون عندكم ذكر نازلو السخاء هذا تفعل نازلها نبى خايت تقن تارجت ناتنا زبل ملغتي مصلو إزيز توهاده نبى حكي أمردا ዝተበገሰ ዝመስል ዘረባ ድማ ንብልጽግና ዕድል ዝብሃል ይህበ የለን ንብሓቂ ዕድል ዝብሃል ይህበ የለን በዚ ኩነታት ድማ ነዚ ሕጂ ዝብልዎ ዘሎ ኣነ ብዝሓለፈ ሪፖርት ዝገበርኩኩም እቲ ድምፂ ወያነ ንዓ ተኸቲሉ እንታይ ገይሩ መሊስዋ ኣነ ብድምፂ የርኩም ነይረ ቪድዮ ግን ንሳቶም ካገሮም ጆኖሳይደር ኣብይ ኣሕመድ ትማሊ ብኣንፈት ሸረሪና ኣብ ልዕሊ ሰራዊት ትግራይ ዝኸፈቶ መጥቃዕቲ ነቲ ከባቢ ማእኸል ዕግርግር ንምግባር ብምዕላም እኳ እንተኾነ ክሰምረሉ ኣይከኣለን ክብል ጋዜጠኛ ፋኖ ዝኾነ ሙልጌታ ኣንበርብር ገሊጹ بولك ملاخ أبي أحمد زرقاقة رستي أم حرا فاتي مخلو خمزي خيل حزب محرا تجنزبو ني أجازات أبي أحمد نموجاد كل خرابة بدما أتي جازيتنيا ساويتو أقرب لهم تهاتي زي أقداستي عبد الحلفة أريكم نيري إذا جازيتنيا مس أبانكر ميديا مزيز جبرو أبي أحمد اشترانا تويزت كم زلهم برن حزب محرا يلز جبرو زخون يكون أجندة يبلون المسلطانون نعنا نحتنا نبال عنا كنبرس لزلو أفشرري ناس جبرو جنبارنا ناتو أجندة زجبرن بر نسبة محرا والقايت نملاس ويو كالي أيكون سلزي أوز قط مزلو شجر نسبة محرا تقميل زجبرو زلو ده يكون سلطانون من واحد أجندة تاتو نمجبارن سلزو خنه أصلا هذي نيفانو كمود مزبا محرا بزي دحور زخون شتعرا كدنا جر كم زي بلو جليس نيرو نتعامل اختنا تدما تدم سويانا تقبلو سلزي زنتاي ريكا وهدات هذي انتاي ريكا وهدات في الله شعبيان بلصقنا كمجننو خمس خول بزي خاتفل كمجننو حنت سلي كادرتات نبلصقنا ز شيرز قبر وازلو دما انتراها ايود ان دي تشغروم ابزاها فانو من فانو مرحي زمن كاسي بس من ترخيبي بلو بزخا مس نايزي نا عفار عطوق جلا بيرترا سفيرو زلو تي انتاي بلو مسير كشمو نوح زبالتا اوغوغومو زبال اب أنت ني عفار حيلي مالتي برتال إليز واقع زلو قصرنا تدما أول سعيد بزا 11 بروس أبتاعنا تحدش فيديو هم زبالو ببزحي حيالات وتوقاتنا قبر زمزو زلو سيريس زغنو تدرا عقمنا خون زمزو زلو مس ناي ناي فانو مراحي تراخيبهم كم زغنو أبي تراخيبهم مزلزي بخمي تغيرو جن في السوشيال ميديا كزور نافا بروسي غمانا وتيو زلو سلزي إزون مردي زريك أمونغو تناي عفار بجلن مشتي فانو ونركب كم زلو مس وحات ونركب كم زلو مس شنو ونركبات كم زلو مس ناي صومال ونركبات كله خمس سلازي بلصقنا اتا صوتا كميلا تغيرات خمس زلا غاشا صوتا يخويناتو زلا كما ياخذ ما خد غبر زلكا غاشا صوتا صوتا زي كيتر داخلو اي هوب جي كمزيا خمزيا يلوم طرقوش يلوم ايغتفون خونو دا ነገር እዚያ ኣብ ሓደ ያክት በጻሕ ክጻረኽ ትከላለው ምክንያቱ ኣዝያ ንቅድሚት ከይዳ ስለዘላ ንድሕሪት ትምለሰሉ ጉዳይ ብዙሕ ይረኣየካኒ ምክንያቱ ንድሕሪት መብላሳ ማለት ንሽዓብ ንብልጽግና ግዜ ሽማት ክኾኖ ስለ ዝኽእል
ኣብዛ ጉዳይ እዚኣ ዓፋር ኣምሓራ ተጋሩ ጆይን ኮይኖም ከም ዘለዉ እዛ ስእሊ እዚኣ ክትርኢ ከለካ ከም ኤርትራ እንታይ ዝረኣየካ እቶም ቀንዲ መዳውብቲ ህዝቢ ንዓና እዚኣቶም እዮም እዚኣቶም ሓድነት ተገይሮም እዚኣቶም ብሓደ እንተኮይኖም ስስዐ ጌርኩም ኣይትረኣይዎ ግን ብልፅግና ናብ ኤርትራ ገፁ ዝገብሮ ነገር የለን ማለት እዩ ዲስ ኢዝ ኦልሶ ከመይ ጌርካ ነቲ ኩናት ሰርኩሌት ኣኽቢብካ ወገን ሱዳን ድማ ወስኸሉ እዚኣ ንእሽተይ ክፋል ጥራይ ናይ ሱዳን ግንባር ድማ እንተወሲኽካዮ ከመይ ኢሉ እቲ ኩናት ሃንደበት ጥቕልል ኢሉ ናብ ብልፅግና ይመፁ ከም ዘሎ ንብልፅግና ኣብቲ 4 ኪሎ ከመይ ኢሉ ይመፁ ከም ዘሎ እዚ ኩናት እዚ ድማ ድፍዓት ናሰበርካ ዝግበር ኣይኮነን ብሰላሕታ ዝግበር ዘሎ ኩናት እዩ ሰላሕታ እቲ ዌቭ እዩ ማዕበል እዩ ዝቕየር ዘሎ እቲ ማዕበል እቲ ኦፒንየን እቲ ኩነታት እዩ ዝቕየር ዘሎ ስለዚ ኣብይ ኣሕመድ እዛ ጉዳይ እዚኣ ብፅዑቕ ኣንጻር ፅምዶ ዝገብሮ ዝነበረ እዚኣ ንኸይትፍጠር እያ ትገርመኩም እታ ዝገበራ ስራሕ ግን ነዚኣ ወሊዳ ንሱ ብፅዑቕ ፅምዶ ንኸይፍጠር ንኸይዓቢ ከም ሕሱም ጎስጉስ ኢልናኩም ኢና ነዚ ከባቢ እዚ ፋሕፋሕ ኣቢለ ክስዕረሉ ዝኽእል ብዝብል ነዛ ፅምዶ ንጎሆም ምሸትን ከሰይጥና ፈቲኑ ብግምጣሉ ድማ ሳ ተወዲያ እታ ነገር እታ ፊልሚ ተጠቕሊላ ናብኡ ትመፅእ ኣላ ሕጂ ትገብሮ ግበሪቱ ኩነታት ዋላ እቲ ሚድያታት ብኩሉ ኣርኪቢ እዩ ዝሃርሞ ዘሎ እስከ ንስማዕዮም እዚኦም እዚ ኩናት እዚ ዋላ እኳ ንስርዓት ብልፅግና ተገበረ እንተኾነ ቀንዲ ግን ዓረብ መሬት እውን ናይ ዓረብ መሬት ልኡኽ ሒዝካ እውን ናይ ውክልና ኩናት እውን እዩ ዝግበር ዘሎ ማለት እዩ ስለዚ ብኣንፈት ቤንሻንጉል ጉሙዝ ናይ ሂሚቲ ወይ ከዓ ጃንጃው ምልሻ እናተሰዓረ ምስ ከደ ኣንፈት ናይ ትውግእ ብካሊእ መንገዲ ዝሄርካ ብዙይ ኣቲኻ ንመንግስቲ ሱዳን ንምውጋእ በዚ ኣቢልካ እውን ተኽኢልካ ናብ ሱዳን ብምድፋእ ሱዳን ትሕቲ ቁፅፅርካ ንምእታው ስለዚ ናይ ዓረብ መሬት ልኡኽ ሒዝካ ዝፍፀም ዘሎ ህዚ እውን ብክያዊ መንገዲ ኣብ ሱዳን ዝኽየል ዝነበረ ንኣንፈት ቤንሻንጉል ናብዚዮ ዝሄርካ ትውግእ ብኡ ዝነበረ ፀቕጢ ብኡ ዝነበረ ሓይሊ ሚዛን ርኢኻ እንተኮይንካ ሓዚ ናይ ቤንሻንጉል ኣንፈት ዘሎ ናይ ሱዳን እናተሰዓረ ሕዚ ናብ ናይ ዳርፉር ኣንፈት እዩ ዝኸብ ዘሎ ናይ መንግስቲ ሱዳን ኩናት ማለት እዩ ስለዚ ብኡ ዘሎ ልዕሊ ጃንጃው ምልሻ ፅዕፅዕ ዘሎ ኩናት ናብዚ ኣንፈቶ ዝሄርካ እንተኽኢልካ እውን ብድሕሪት ኣቲኻ ሰራዊት ሱዳን ኣንፈቱ ናብዚ ንኸዝውር ስለዚ ናይ ዓረብ መሬት ውክልና ውግዕ ሒዝካ ዝኽየድ እቲ ሓደ ዕላምኡ ኢልና ክንወስደ ንኽእል ኢና ማለት እዩ እቲ ካልኣይ ዕላማ ከምቲ ትፈልጦ እንተኽኢሎም ናብ መቐለ ክኣትዉ እንተዘይ ኮይኖም ግን ፋኖን ሕወሓትን ካልኦት ሓይልታት መኸተን ተደሪቦም ኣብ ልዕለይ ከብፅሕዎ ይኽእሉ እዮም ንዝብሎ ዘሎ ስግኣት ሸረሪና ተቋፃፂረ ኢልካ ሞራል ሰራዊቱ ንምህናፅ ሞራል ውድውን ብልፅግና ትበሃል ሞራል መንግስቱ ዝፈራረስ ዘሎ ኣብ ፍራስትሬሽን ዘሎ ስርዓቱ ሞራል ንምህናፅ እዩ ሎማዓንቲ ካብቲ ካብ ዝረኸብናዮ ጥሉል ሓበሬታ ልዕሊ 30 ገለ ሚድያታት ተወደው ተባሂሎም ተወዲኦም ሕመራ ዓራት ተታሒዝሎም ዳርጋ ኣብቲ ጥቓ ክስታይ በፂሖም ነይሮም እዮም ክዝግቡ ቀጥታ ኣብ ሸረሪና ኣትዮም ማለት እዩ ድሓር እቲ ኩናት ሓይሊ ሚዛን እናተለወጠ ምስ ከደ እናተባላሸወ ምስ ከደ ተመለሱ ተባሂሎም ከዓ ህዝብቲ ሆቴል ስቲል ባይዞ ሕመራ እዮም ነዮም ማለት ድሓር ክንመፀ ኢና ቀፃሊ እንታይ ምዕባለ ክህሉ ይኽእል ዝብል ተስፋ ናይ ብልፅግና ገና ኣይተፀንቀቐን ማለት እዩ ኣብቲ ቀዳማይ ዝጠቐስኩልካ ምስ ሱዳን መንግስቲ ንዓረብ መሬት ወኪሉ ናብ ሙሉእ ኩናት ንምእታው ተኣንፈት ናይቲ ኩናት ንምዝባዕ ዝገብሮ ዘሎ ፃዕሪ ሎማዓንቲ ኣብዚ ናይ ካብ ክልል ኣምሓራ ወሲዱ ኣትይዎ ዝበሃል ሱዳን ናይ ኣልፋሽካ ዝበሃል ብተግባር ግን ንዓረብ መሬት ዝሸጦ ንዓረብ መሬት ዝሸጦ ን4 ኪሎ ሜትር 5 ኪሎ ሜትር ኣፈናቂሉ ሓረስቶት ኣብኡ ዝነበሩ ኢንቨስተራት ኣፈናቂሉ ሰራዊት ኢትዮጵያ ኣትዩ ኣሎ ማለት እዩ ቀፃሊ ሒዙ ወዲቕኒ ሰራዊት ሱዳን እንታይ መልሲ ይህብ ካልኦት ኣካላት እንታይ መልሲ ይህብ ዝብል ካሊእ ጉዳይ ኮይኑ ግን ንግዚኡ ከምኡ ገይሩ ኣሎ ማለት እዩ በቲ ሓደ ገፅ ንህዝቢ ኣምሓራ ንልእላውነት እውን ጠበቃ ከም ዝኾነ ገለገሊኡ እውን ናይ በዓልቲ ገዝኡ ከባብን ትውልድን እዩ ዝብሎ እውን ንምሕጓስ ሳዕ ከምኡ መስዋዕትነት ዝኸፍል ምዃኑ ተኣማንነት እውን ንምርኣይ ምዕራብ በቃ ሕሊፈ የበልኩም እናኣኻትኩም እዩ ዝብል እውን ንህዝቢ ኣምሓራ መሊስካ ንምዕሻው ክልቲኦም ዝታት ደምነትን ምንባር እውን ዝኾነ መንገዲ ኣልፋሽጋ እውን ሒዝዎ ኣሎ ማለት እዩ ስለዚ ሓደ እቲ ንሞራል ሰራዊትን ሞራል ስርዓቱን ንምህናፅ ካብዚ ተወግስ እውን ኣብ ልዕሊ ሰራዊት ትግራይ ይኹን ካልኦት ሓይልታት ፅምዶ ናይ ዝኾነ ፀቕጢ ንምፍጣር ማለት እዩ እቲ ካሊእ ትማል ዝበልካዮ ሳልሳይ ምክንያት ክጥቀስ ዝኽእል እስ እንታይ እዮም ክገብሩ ሓይልታት ፅምዶ እንታይ ኣብ መልሲ ክህቡ ንኣብነት ፋኖ ምስ መን እዩ ጠጠው ክብል ዘን መግለፅታት ከውፅእ ሕዚ መዓት ፅሑፍ ተዳልዩ ናብ ፋኖ እንተይቀረየ ፅሑፋት ኣልሒኾምሉ እዮም ብፍላይ እዚ ናይ ጎንደር ፋኖ እዩ ዝብል በቃ ሕዚ ሕወሓት ኩናት ከፊተሎ እዚ ንቕበሎን ንምዕራብ ማይ እንዳዳደርን ዝበሃል ከም ዝረአኻዮ ሓይልታት ፋኖ ናብ ዲሞክራሲያዊ ቃልሲ ናብ መትከላዊ ቃልሲ ኣስጊሮም እቲ ፅምዶ ናብ ካሊእ ደረጃ ከም ዝዓበየ ካሊእ መርድእ ኮይኑ እዚኣ ዘረባ እንተሪኢኹማ ትኽክል ኣብ ዝሓለፈ ኣነ ካብ ሚድያታት ናይ ሱዳን ኣምፅአ ሂበኩም ነይረ እቲ ሓደ ካብቲ ኣገዳሲ ኮይኑ ዘሎ ነዚ መሬት እዚ ኢማራት ከምቲ ደልዮ ንነዊሕ እዋን እዩ ዝዝረብ ነይሩ
نوي حوان ولا ون مس جبسي ده سحبهم زول حدا قداي ونزي مغنياتو جبسي نيل بتعمي زي قد سنة بهالتيو لما انتهي زي قد سوم ني حرشا إمارات دما أبزي كباب زي نزي لمع مريتنا السودان كتحوزيات تدلي مجمريا كل هذا جرزيا قدم يا عندي حسيباني راجل أبزاس اللي تمارسكا بزح مبرهي زباكا إمارات زبال هاجر تري والله أبي بوتارلو أزين يشتي هاجر أبزي حدا جنيا بوتازر لي زخوني يكون استراتيجي كاو محن قد ما زكو عصري بلو لابنت بتا كارتا تا تري ونيركم نبت وشمت حرموز كسب لعلد بس أنا رتو زخون تبغيم إتاجافنا وشمت حرموز جن عمانية تقو عصر نشتي كفالنا عماني تاوتيك عندي وسان بوتا سلازي زخونه استراتيجيكالي ريليفانت زخونه بوتا يبلم قطبانا تدما بقليلو كعنو زخل قطباي سلمتاي وشمت حربوز تعاتي خايو انتاي كجبر زغلت امكو زلاتهم تا انت ودب زلاتهم بزي من تبال فجرة زبال ودب تراي كون زخل اتكالد مينلاند دبي الكاولا ابدابي كلاتهم ابت حدا زتعاطويا نشتي هاجر تراي يكون استراتيجيكالي دما vulnerability ناتو قلعنت ناتو عبيو بفلا إيران زبهالن سعودية زبهالن كلت مونسترز عبيت هاجرات عبيت ملاو سلازي بتاعتون عمان بقوليلو كدفوا أطغل حيل يكون ثلاث يوم عبيت حيل تاتيهم زيو سلازي انتاي كجبر نيرو كابز بوتازي بحيل خجبر زغل سلازي باللي ناب أفريقيا هيك قيد علن أبي أفريقيا السودان إثيوبيا سوماليا سلازي أبزي أتوم ناي معدنات ناي حرشة مريت كم دم كالس أجاتات دليت حقوق عصر عبي جو بوليتيكا ورليفانس كلوا بيمن غيركا ونتي بابيل مندب كتقاصروا لزغل بيرترا غيركا بعصب غيركا بابيل مندب كتقاصروا لزغل اتزعبي يسالنا امارات كابزي زبقس نير جغرافيكا كمامطاناتهم بزح عقداس نزفتر سلازي كوني نيرترا بحيل غبيتكا انتي تخونه بغنزب زدلخا صوع عصب شطالنا تباهيليو نيرترا هم زبل عطاهم زغربه سميعني عصب شطالنا تباهيليو زدلخا غنزب صوع عصب بنشط على تباهيلو يرت منكسر ترى تحتيتي أنت كابتن كي كاردن خور يوز جبرتهم حتى كساكم زنبرتون ينقري حكني كونتات مسجزيك مات كابتن أتحسس بقى كتير خلها جن أزي حتى زي تقوم متحتى يكون وهنياتو عصب أمريكا كم تدلين فلتينا إمارات كم تدلين everybody يزدلين عصب سلازم من يصير ترى مستبق جراز الداخل مزنا بري فلتنا يرام كم كداخل ميدالي وني يرام يوم أزيو تسأبي بلو كل نجار فحفاحي الواب زلوا جزء كنتات كل اليوم بس يتبي عدم مازم دناتات كله دحين زخنا مساسيلهم حسب شت قالنا ليش شت قالنا دما نحنا كنا المعو نحنا نقاص رجل جبر لنا تي من يصير ترى جنا كنجتات عصب بيغو أكيدنا يسألك كنتي فكنا بفصل زغل ريو هب إمارات بزوج ربع زغلنا ها خنا خلو إن فاكت ربع ترى ديكونس كم من قصة دما إمارات أزياء قدر سيتاني راب تجزي قدر لك كم زي إيران أو جزي قدرهم بإمارات دبي كم زنا برو إيرترا ما هم يعطي كم نيرا لازم إمارات بخسار مالت أزياء كبيرين السنة هلو خلوجن قبل لو نتكاز مز حرقة كويس اللي تسمعهم تغيك اللي معهم مثل زغنة هنا وعلكم أين حدثنا نبرتكم تعرفكم وتصي لهم لازم إزوج دايزي أكسع كندي هالخلاق زنبرو من قد كم زنبرة لما جنزابيو سلازي حجون أنت خوني إمارات تزعبي كسارة تزعبي ودكات تزعبي استراتيجية أو سعرت أبقى بإيران ترى يكون اسمه أمزال أبقى أفريقيا اسمه أمزال أبي أحمد دماتك أنتي نمودة دفعنا تومي أبي أحمد نمودة حميتي كونه حميتك السعر زغل حيلي أبي أحمد يتزعبي مغنياته دبلوماتيكال بوليتيكال ميليتري كل عينات درعك فترة لهم زغل سلزغنة أدي سابات غصاصير سلزلو عبرة أفريقيا أو سلزلو سلزي نادي سابا ني أبي أحمد بس عار مالت ني إمارات دارجا نمودة نمودة سعرتهم عبي كون زغل الزوج دايز دما نبي كخصليو تخصل بحدا كنرينا أتينا يسمدوا عم مسأسا كابزي زبجس بزح نجار دما كنسمعن كنخلينا أنا بحكي I don't know man this is going to be extremely important times وكنا تزبخ خمي كودايو انتاي كون موداتو نبي جزء يكبل دفلت بالله ناتخطط لكم كابتم نتكون هذا كاتلو زلو إن أنا بكم زلنا جين حنت نجار زرداكا صمد زبال كام جمرة يكسب حجي مفتعين يدخل لسقم كم دخلنا جربنا سلوا أبيعون حنت تبقون جاسنا واسكر جونسايدر أبي أحمد تمالي بأنفة شررنا أبي العسرة وتجري زخفته متكعتي نتي خبابي مأخل عقرقر نمقبار بمعلام كوان تخونه كسمرلو أي كعلن كبل جازيت إني فانو زخونه ملقيتا
سوري زي أيقونة دليل بزعبا زينا يتمدو زهبو زينا كسمعكم there was this وأبي هلو سمنا تسمدو نهزبي أبي أحمد نخالي بلولوجن سمنا نهزبي مخانو تدمس نايتقراي كمان قلت منغو هزبتات إيرتران تقراين تجمير زلو ركب هزبين مبرات أمرار حان كلوتي هزبتات جمر وزلو حدنت نبزع على براخ السيجار أبي استسالة مدرخ ستيوم بزعلت أبو ورد أقول مخدا خبابي زبان حوس استسالة ركب هزبي ترخيبهم زربا تسمعوا وانا محداري ورد أقول مخدا أيت هافتم براخي خمس ولوم هزبتات إيرتران تقراين بتاريخ أمس أسع بهلن مننتن حد هزبي كم زخنة بمقلات أبزج تري ورد لهم تريبورتنا هزبي نيرو جن بلتقنا أنت جيروا تقعد عديمو نتانا وتحضراوي تتنبه سئلي نزيا ترى شير بمقبار وتحضرات العلوات أزست وتحضراتنا إيرتران العلوات أزست وتحضراتنا هو حتى تراخيبهم بمبال فايرال كم تخيدي جيروا نزيا ترى يكون شيلو تحكنا سئلي جن نهزب ركبي نيرو تحكنا سئلي أبزنا لكم of course تم راح تسرعوا تاينورون بلاكم يلا لكن بعبيو نهزب ركبت نهزبي أكل نايت سمدو زقبر زنبرة كنتات مهانو إن نرجع لنا سلازي again the war is التكوينات بكل جنباراتي زقبر زلوا بكل جنباراتي زقبر زلوا العلم تنقاقز اليو كم تاني بلا زلنا جن إذا قد دايزيا كابت جمرت قدات راي زلوا إذا قد دايزيا كابت جمرت نقد ميت راي كيدا مزاز مخجبر الله لو بحلا يعني there is no other way أنا نوي حوان سبع شاقيديو عندي سبع كلابي تلو زبل سجنا سلازي نبحكي إذا قد دايزيا قال على بيك جبر الله زخلوا له من قديك في الترك خلاله برقت تفريغات بلسجنا كالح ما نقدر على الزبون هي جبر تفريغ عقل كم زان رياز لنا تا أكلنا تي كرم زجبر زنا برد سمدينا نرز لنا نسمد كفر رسيلي وقع ويجو سمد ما the highest level كم زاتري وزلهم وحزز بزلوا كم زايلهم تراخيبهم يوم زبالو زلوا زبال كان تبلكاز غير نجار يلا نبلو ولو I hope تزبي زلاق سلامن نحوار سلامن رغيبو نزل زلوا كنا تعدما نزل يجي أقاتي مزلوا بدوتات تسجيرو نبصبق سلامن نب ملو زخون سلام كبتصح تصفى نجبر كوينات ود كوينات أمنا أصل شيء الناس لزلوا we are not interested ويا كوينات ندليو نجار يبلنا لذي we all want peace. زبالو ودمان هزبتات إيرتران تقراين حبيركا أبكندي ملمعن مسرحن زخسرنا يوم عدلات داقم بايتا خنهبهم أيجب بأننا مسولهم هذه أب منقو خلطيهم هزبتات لمعات بر دمس اتقيت كسمع يبولني لمالهم أبت مدرخ الساعة فزر خبنا يوم تقارون إيرتراويان أب زهابنا رئيت المام كاب كوينات كنا حصر الدرباجن بخوينات راي كنا برز دلي سلاين تلكادما هذا حركزي كيف تخا تأتوا كويناتون كم زلوا زبيرترا يكون زكبابي ولا حمت دسوت نجار يبلون I hope تكوينات سقاينا إننا وحن خون أبحث يرجع سلام رجعتنا بتزوبا كمت توسخي دماء كويناتن هل كي جس كويناتن نخيل قاتم دماء really سلامين أنا منه سلام كلتي فخمت أنا عندلي كوينو شريفوجن بتمنيت كات رايز جبر نجار يلن بدليت كان بتمنيت كان رايز مسألة سلازيله ندخل لكنتات دلونات كأقداسيو سلازي تسفان جبر طب نزو كنتات دمر حزلو نبزل أغم مفتاح كوزوان زهزبي سلام رجعتن كمت بلتقنا دما أبناء حوارو جبعة تمريتو أتيديو ويس I don't know زي الداقم ملأختو وسيدو كابزي زلو عند راكوز تسفان جبر أيلو معرس حبز غدي لايك ناقبركم سبورت ناقبركم سبدنا قدميت سبدنا سلام كوينونا نايزل أغم مفتاح كم تعلنا منه thank you very much ترسعوا لفتاتنا تغلق وسعوا كبروا بحمتنا سمي